ከመይ ጸኒሕኩም? እምበኣር ሎማዓንቲ ብሓውና ኣሮን ናይ AI ወይ ድማ ናይ ኤዲቲንግ፣ ቪዲዮግራፊ ወይ ከዓ ፎቶሾፕ ዝኾነ ብዛዕባ ኤዲቲንግ ክምህረና እዩ ሎማዓንቲ። እዚ ኮርስ ከዓ ሎማዓንቲ ጥራይ ዝተርፍ ኣይኮነን፣ ቀጻሊ ማለት እዩ። ኤቭሪ ሰሉስ ሰሉስ ክበና ስለ ዝኾነ ግዱሳት ኣሕዋትና ናቱ ዝምባለ ዘለዎም እንተልዮም መሓዙትና ይኹኑ ኣዕሩኽትና ክንዕድሞም ከዓ በዚ ኣጋጣሚ ክንሕብረኩም ንፈቱ። እምበኣር ሰዓትና እውን ሰዓት 7 እዩ ዝብል ነይሩ፣ ግን ስቲል ክንጽበ ጸኒሕና። ስለዚ 10 ደቂቕ ኦረዲ ኣሕሊፍና ስለ ዘለና ካብ ሕጂ ክንጅምሮ ኢና። ናብ ሓውና ኣሮን ክሕልፈኩም። እዚ ሰዓት ሌት ዝኾነ ብቴክኒካዊ ምኽንያት ምዃኑ መቸም ኣይትስሕትዎን ክትኮኑ ተስፋ ገብር። ብዝኾነ ሽመይ ኣሮን ዘመድ ይበሃል። ከምዚ ኣብዚ ስክሪን ትርእይዎ ዘለኹም፣ እቶም ትፈልጡን ትፈልጡ ኢኹም፣ እቶም ዘይትፈልጡን ከዓ ከምዚ ኣብ ስክሪን ትርእይዎ ዘለኹም ማለት እዩ። ሎማዓንቲ ብዛዕባ IT ኢና፣ ንእሽተይ IT ተንኪፍና ደን ናብቲ ቀንዲ ክስታይና ክንኣቱ ኢና። IT እንታይ ማለት ምዃኑ ብዙሓት ሰባት ትፈልጥዎ ትኾኑ ተስፋ ገብር። ኢንፎርሜሽን ቴክኖሎጂ ማለት እዩ ኢን ጀነራል ብምሉእ ከምዚ ትርእይዎ ዘለኹም ማለት እዩ። ግን IT ብሓፈሻ እንታይ እንታይ የጠቓልል? ብዙሕ ሰብ ክስታይ ይገብሮ እዩ፣ ኮንፊውዝ ገለ ኸውን እዩ። IT which is ሓደ ምዕባለን ወይ ቴክኖሎጂ ዝበሃል ብሓፈሻ ማለት እዩ። እቲ ኢንፎርሜሽን ካ እቲ እንረኽቦ ሓበሬታ ማለት እዩ። ብሓፈሻ ማለት እዩ ክብል ከሎ ማለት እዩ። ቁርብ ክስታይ ክገብረኩም እየ፣ ዳርጋ ኩላትኩም እዚ ናይ IT ነገር ቤዚክ ስለ ዝኾነ ትፈልጥዎኹም ኢለ ስለ ዝግምት እየ። ድሕሪ ቁርብ ግዜ ንክስታይ ክህልወና፣ ንፕራክቲስ ግዜ ክህልወና ስለ ዝሓስብ ዘለኹ እየ። እሞ እንድሕር ቀልጢፈኩም ምናልባት ዘይተረዳእኩም እንድሕር ኣሎ ክትሕብሩኒ ትኽእሉ ኢኹም። ከምዚ ንሪኦ ዘለና ቢግነር እቲ ናይቲ ሾርት ሜተድ ናይቲ ቤዚክ ከመይ እዩ፣ እንታይ IT ወይ እንታይ እዩ፣ ምስ ምንታይ ተኣሰር፣ ወላ ቤዚክ ከርእየኩም ክፍትን እየ። ሶ ማውስ ክሊክ ከምዚ ትሪእዋ ዘለኹም እታ ማውስ ትበሃል እዚኣ ማለት እያ። እቲ ክሊክ ዝበሃል እዚ ፓርት እዩ፣ እዚ ትሪእዎ ዘለኹም ማለት እዩ። ሌፍት ክሊክ ግን ብዙሕ ግዜ ሌፍት ክሊክ ተባሂሉ ኣይፅዋዕን እዩ፣ ግን ጀስት ክሊክ እንድሕር ኢልና እዛ ንሪኣ ዘለና ማለት እዩ። ራይት ክሊክ እንድሕር ኮይና እዛ ንሪኣ ዘለና which is ናብቲ ሞር ኦፕሽን ትህበና ማለት እዩ። ራይት ክሊክ ምስ ገበርና ወላ ኣብቲ ስክሪን ቤዚካሊ እንድሕር ፀቒጥና ዝኾነ ናታ ክስታይ ትህበና ማለት እዩ። ራይት ክሊክ ኢልና ንፅውዖ ማለት እዩ። ስክሮል ዝኾነ ይኹን ፔጅ ንላዕሊ ንክስታይ ክንገብር ኮልና ማለት እዩ። ሓበሬታ ወይ ዝኾነ ወይ ዝኸፈትናዮ ፔጅ ነዊሕ ምስ ዝኾን ስክሮል ንገብሮ፣ ላዕልን ታሕትን ዳውን ክስታይ ገብረልና። እዚ ጀስት ቤዚክ ኣብኡ ከለኹ ዋናቱ ዝበዛሕኩም ትፈልጥዎ ትኾኑ ኢለ ስለ ዝግምት እየ። ሶ ኪቦርድ እቲ ሌተር ናምበርስ እቲ ሾርትካት ብምሉእ እቲ ኣብ ስክሪን ዘሎ ምናልባት ከርእየኩም ክፍትን ናብቲ ስክሪን ተመሊሰ ማለት እዩ። ናተይ ብዙሕ ክስታይ የብላን፣ ግን ቤዚካሊ እዚ ንሪኦ ዘለና ብምሉእ እቲ ሾርትካት ዝበሃል ማለት እዩ። ሞስት ምስ ሓንቲ ኮምፒውተር ዝመፃ እዚአን ትሪእዎን ዘለኹም ኣብዚኣ እተን ዝበዝሓ ዝመፃ እዚኣ ቢን ከምዚ እውን ፎልደር ገለ መፅእ ዝበዝሐ ግዜ ሕጂ ከምዚ ንሪኦ ዘለና ኣብዚ ታሕቲ እዩ ብዙሕ ግዜ ዝመፀና ማለት እዩ። እቲ ምዚ ሕጂ መፂኡ ዘሎ ናይ ዊንዶው ይኹን ወላ ገለ መለ ብዙሕ እቲ ዲቴይል ኣይህቡኻን እዮም። ሶ ኦኬ፣ ካልእ ስክሪን ሞኒተር እንታይ ምዃኑ ከብለኩም ፍትን። ሓንቲ ኮምፒውተር ኣብ ክልተ ትምቀል፣ ወይ እዚ ስክሪን ኢልና ንፅውዖ ወይ ሞኒተር ኢልና ንፅውዖ። እዚኣ ላዕሊ ዘላ ማለት እያ፣ እታ ስክሪን ትበሃል። እታ ኮምፒውተር ትበሃል ግን እታ ፓርት እቲ ናታ ብምሉእ ሒዛ ዘላ ክትኸውን ከላ ማለት እዩ። ስለዚ ኮንፊውዝ ከይትኾኑ ወይ ኣብ ዓቢ ብዙሕ ግዜ እንድሕር ክስታይ ኣስተብሂልና ኣለና፣ ሓንቲ ኣብ ቤት ፅሕፈታት ብዙሕ ግዜ እንሪኦ ማለት ሓደ ዓቢ ሞኒተር ኣሎ። እሱ ስክሪን ይበሃል ወይ ሞኒተር ይበሃል። እታ ትሕቲኣ ዘለኻ ዲስክቶፕ ተባሂላ ትፅዋዕ ወይ እታ ኮምፒውተር ተባሂላ ትፅዋዕ ፓርት ማለት እዩ። ካልእ ኣብዚ ንሪኦ ዘለና ማለት እዩ በዓል ተርን ኦን፣ ፕረስ ፓወር። ከም ትሪኦ ዘለኹም ዝኾነ ይኹን ኮምፒውተር ናይ ገዛ ርእሰን ተርን ፓወር ኣለዎን። እታ ምልክት ናይ ተርን ፓወር ከ ከምዛ ንሪኣ ዘለና ማለት እዩ። ከምኡ እንታይ ክንጥቀም ንኽእል ኢና? ኦፕን ፕሮግራም ዳብል ክሊክ ብምግባር ኣብ ትሪእዎ ዘለኹም ማለት እዩ። እቲ ወይ እዚኣ እታ ዳብል ክሊክ ትበሃል ብሓፈሻ። ዳብል ክሊክ ተጌርና ነቲ ንደልዮ ዘለና ወይ ፎልደር ይኹን ወይ ዝኾነ ይኹን ነገር እቲ ንደልዮ ዘለና ባዕላ ክትከፍተልና ማለት እዩ። ኦኬ፣ ክሎዝ ፕሮግራም which is ብዙሕ ግዜ እንድሕር ኣስተውዒልና ኣብዚኣ ገጽ እዚኣ እንድሕር ትሪእዋ ኣለኹም which is ነቲ ዝደለናዮ ፕሮግራም ኣብ ማክ ወይ እዘን ናይ ኣፕል ፕሮዳክት በዚ ዘሎ ብዙሕ ግዜ ናይ ዊንዶው ከ በዚ ሳይድ እዩ። እዛ ቀያሕ ትሪእዋ ዘለኹም ክሎዝ ክንገብር ኮለና ንዓ ንፀቅጥ፣ which is ክንፀቅጥ ኮለና እዚኣ ክሊክ ኢና ንጥቀም፣ እዚኣ ንጥቀምና። እዚኣ ከምዚ ዝነገርኩኹም እዛ ራይት ክሊክ ትበሃል ጀስት ሓደ ዝኾነ ይኹን መዓልታዊ ንጥቀመሉ ነገር ኣይኮነን። ብዙሕ ግዜ ጀስት ንዝተፈላለየ ኦፕሽን ወይ ገለ ምስ ንደሊ ኢና ንፀቕጦ ብዙሕ ግዜ። ስለዚ እታ ክሊክ ትበሃል ሞስት ታይም እዚኣ እያ፣ እዛ ፓርት እዚኣ፣ እዛ ንሪኣ ዘለና። ስለዚ ነዚኣ ኢና ዳብል ክሊክ ንገብራ። ነዚኣ ሌፍት ዘላ፣ ነዛ ራይት ዘላ ሶሪ፣ እንድሕር ዳብል ክሊክ ጌርና ካሊእ እቲ ክስታይ ትህበና እቲ ፋንክሽን። ስለዚ ብዙሕ ግዜ ከይንዳናገር። ካልእ ሴቭ ወርክ which is ኮንትሮል ሴቭ ተጌርና ዝኾነ ይኹን ኣብ ዝኾነ ሶፍትዌር ዝኸፈትኩሞ ኮንትሮል S እንድሕር ጌርና ሴቭ ክስታይ ዝህበና ኦፕሽን እዩ ዝህበና። ዝኾነ ይኹን ወላ ቪድዮ ኤዲቲንግ ይኹን ፎቶሾፕ ይኹን ዋትኤቨር ዝኾነ ክንጥቀም ኮልና ወላ እዞም ንገዛ ርእሶም ከም ንሪኦም ዘለና እዚ ፎልደር ምስ ከፈትናዮ ሴቭ እዚኣ ትሪኦ ዘለኹም ኮንትሮል ናብዚኣ ብዘይ ከይከድና ናብዚኣ እንድሕር ኮንትሮል S እንድሕር ፀቒጥና እሳ እታ ኦፕሽን እያ ተምፀልና፣ እታ ሴቭ ትብል ኦፕሽን ተምፀልና ማለት እዩ። ከም ትሪእዎ ዘለኹም ኣብዚ ማለት እዩ። እዚኣ ንሪኣ ዘለና ኮንትሮል S ኣላ ኣብዚኣ። የስ፣ ኮንትሮል ሴቭ ኣብዚኣ ኣላ። ሕጂ እቲ ብዙሕ ግዜ እቶም ሾርትካት እዞም ክንብሎም ፀናሕና ኣዝዮም ኣገደስቲ እዮም። ምናልባት ንምንታይ እዮም ዘገድሱ? Which is like ግዜ ብጣዕሚ እዮም ዘሕፅሩልካ። ከምዚ ብማውዝ ኣበየሎ ገለ ኢልካ ክደሊ ከሎ፣ ከምዚ ኢልካ ክደሊ ከሎ ብጣዕሚ እዩ ግዜ ኮንሱም ዝገብረልካ። ስለዚ እቶም ሾርትካት ብዙሕ ግዜ እንድሕር ኮንትሮል S፣ ኮንትሮል C፣ P ገለ መለ እዚኦም ኩሎም እንድሕር ተጠቒምናሎም ኣዝዮም ኢምፖርታንት እዮም። ካልእ ኢንተር ከምዚ ትሪእዎ ዘለኹም እንታይ ማለት እዩ? ሓደ ነገር ምስ ገበርና ኮንፈርም መግበሪ ማለት እዩ ከም ትሪእዎ ዘለኹም። ካልእ ባክ ስፔስ ብዙሕ ግዜ ንደሊት ንጥቀመሉ ማለት እዩ። ኮንትሮል C እዚኦም ብዙሓት ትፈልጦም ትኾኑ ኢኹም። ኮንትሮል C ኮፒ ማለት እዩ። ኮንትሮል V ከዓኒ which is ፔስት ማለት እዩ። ሶ ኣብዚ ኮፒ ፔስት ኢለ ፅሒፈሎም ኣለኹ። ካልእ ኦልት እዚኣ ትሪእዋ ዘለኹም ኣልት ታብ ስዊች ኣፕ ገለ ይብል ኣሎ፣ which is ኣነ ብዙሕ ክስታይ እኳ ተዘይብለ ግን ከርእየኩም ክፍትን እየ። ኣልት ታብ ትሪእዎ ኣለኹም። ድሕር ከምዚ ገይረ ናበይ ትኸይድ ኣላ ትሪእዎ ኣለኹም። ካልኣይ ግዜ ክደግማ እየ፣ ረእይዎኹም። ሽዑ እንድሕር ነዚኣ ፀቒጠ እያ ናብኣ ተምፀኒ ማለት እዩ። እንታይ ፀቒጠ? ኣልት ኤንድ ታብ እንድሕር ፀቒጠ ረእይዎ ናብዚ ክገብራ እየ፣ ምስ ፈነኳ እዚ ክተምፀለ እያ። ኣብዚ ዝነበርናዮ ትመልሰና ማለት እዩ። ሕጂ እዚኣ እንታይ ኢና ክንፀቅጥ ፀኒሕና ማለት? ኣልት ኤንድ ታብ ክንፀቅጥ ፀኒሕና ማለት እዩ። ኦኬ፣ ዊንዶው ቦተን ኩላትኩም ከምቲ ትፈልጥዋ እዚኣ እያ፣ which is ናብቲ ዊንዶው እትወስደና። ኣብዚ ኩሉ ግዜ ኣብ ናይ ዊንዶው ላፕቶፕ ኣብታ ታሕቲ ኣላትና፣ which is እዚኣ ምልክት ኣላታ ብዙሕ ግዜ እንድሕር ኣስተውዒልኩምላ። ሶሪ። ካልእ ቅድሚ ናብዚኣ ምኻድና እቲ ናይ ብዛዕባ እተን ናይ ኮምፒውተር ዝነበራ ዳርጋ ኣብዚኣ ክንውድእ ኢና። ሃውኤቨር እዚአን ቁሩብ ክነግረኩም ክፍትን እየ ቅድሚ ናብቲ ዳቪንቺ ምኻድና ንሓንቲ ኮምፒውተር እንታይ እንታይ የድልያ ወላ ኮምፒውተር ክትገዝኡ ምስ ትደልዩ እንታይ እንታይ ክትርእዩ ኣለኩም። ብዙሕ ግዜ ሰብ ነዚ ዝሪኦ ነዚ ዘይኮነስ እዚ ሕጂ ዝመፀ ስታይል እዩ። እዚ ኣሎ ሃርድ ድራይቭ ዝበሃል ፓርት ኣሎ። ስቲል ክልቲኦም ሕደ እዮም። እዚያን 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 ሕደ እየን። ሕጂ እቲ ፍልልይ ናይ ኩሉ ክነግረኩም እየ። እዚ 10 ዕፅፊ ናይዚ ኖርማል ሃርድ ድራይቭ ስፒድ ኣለዎ። እዚ ኸዓ እዚኣ ኸዓ 10 ዕፅፊ ናይዚኣ ስፒድ ፋስት ኣለዋ ማለት እዩ። እንታይ እየን ግን እዞም ኩለን ድሕሪ ኢልና ኩሉ ሃርድ ድራይቭ እዩ። ግን ነናቱ መፀውዒ ኣለዎ። እዚ ኢና ሃርድ ድራይቭ ንብሎ። እዚ ግን SSD ካርድ ተባሂሉ ይፅዋዕ። እዚ ኸዓ VME ተባሂሉ ይፅዋዕ። ሕጂ ምዚ ሞደርን ምዚ ከምዚ ዓይነት ላፕቶፕ ምዚ ሕጂ መፂኡ ዘሎ ማክቡክ ወይ ገለመለ እዚኦም ዝጥቀሙ። እዚ ክብል ከለኹ እዚ ዓይነት ሳይዝ ቀደም ዝነበረ ሕጂ ከማን የለን። ሕጂ ክንዲዚኣ ትኸውን which is ዳርጋ ናብዚኣ ሳይዝ ኣፀጊዖም ኣለዉ ማለት እዩ። እዞም ኣፕል ብፍላይ ኣዝዩ ንእሽተይ ገይሮሞ። እንታይ እቲ ፍልልዩ ተልኩምኒ እዚ ዲስክ ኣለዎ ውሽጡ ዝዘውር። እዚ ግን ዲስክ ዝበሃል የብሉን። ጀስት ኤሌክትሮኒክ ከም ትሪእዎ ዘለኹም ከምዚ ዓይነት ኤሌክትሮኒክ እዩ ዘለዎ ብምሉእ። እዚ ግን እቲ ናይ ቀደም ዲስክ ነይርዎ ብኸምኡ ቁሩብ ዝሕል ዝበለ ነይሩ። ብኡ መጠን ከዓኒ እቲ እዚ ዋጋ ናይዚ ከባቢ ንሓደ ቴራባይት which is 1000 ጊጋባይት ከባቢ 20 30 ቅርሺ ትረኽቦ ትኽእል ኢኻ። ስለምንታይ ኣዝዩ ስሎው ስለ ዝኾነ ማለት እዩ። እዚ ኸዓ ክሳብ 100 ገለን ይበፅሕ፣ እዚ ኸዓ ክሳብ 200 ገለን ይበፅሕ ከከምቲ ስፒዱ ማለት እዩ። ሕጂ ኩሉ ግዜ ክንርኢ ከለና ኮምፒውተር ክንገዝእ ክንሓስብ ከለና ቀዳማይ ክንሓስቦ ዘለና እዚ ይኮነ እንተ ኣገዳሲ። እተን ቀንዲ ኣገደስቲ እዚኣን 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 ጥራይ እየን። እዚኣ ማለት እዘን ኣብዚ ተጠቒሰን ዘለዋ። ሕጂ እዚ የለን። እዚ ኮር i5 ዝበሃል ኦልሬዲ ዳርጋ ኣብ ማርኬት የለን። ስለምንታይ which is very slow ስለ ዝኾነ እዚ ናይ ሕጂ ዘሎ ክወዳደር ኣይክእልን እዩ። ኣብ ማርኬት ዘሎ እዚ ኮር i7 ኮር i9 ዝበሃል እዩ ዝመፅእ ብዙሕ ግዜ። ካልእ AMD ዝበሃል ኣሎ፣ ራይዘን 7 9 8 ገለ ተባሂሉ ዝፅዋዕ ካልእ AMD ዝበሃሉ ኣለዉ። ካልኦት ዝተፈላለዩ ገለ ኣለዉ። ብዙሕ ዓይነት ፕሮሰሰር እዩ ዘሎ። ሃውኤቨር እተን ሞር ፍሉጣት እዚኣ ዝብለኩም ዘለኹ እዚአን እተን ሞር ፍሉጣት ማለት እዩ። ሕጂ ኩሉ ግዜ ብኸመይ ንፈልጠን እንድሕር ኢልኩም ጌጋ ክላለ ኣብዚ ላፕቶባት ሕጂ ዝመፅእ ብምሉእ እንታይ ዝብል ኣሎ፣ ኣብዚ ኮር i9 ዝብል ኣለዎ። ከምኡ ከዓ እቲ ግራፊክስ ካርድ ሓበሬታ ኣብ ዘለዎ፣ ምክንያቱ ቨሪ ኢምፖርታንት እዩ ንሱ። ወይ እውን እንድሕር ነቶም ትካል እንድሕር ሓቲትኩሞም እስከ እቲ ስፔሲፊኬሽን ኣርእዩና ናይታ ኮምፒውተር እንድሕር ኢልኩሞም ከሪእኹም እዮም። ሕጂ ንስኹም ትግደሱለን ዘለኹም ቀንዲ እዚኣን እዚኣን ጥራየን። እቲ ካልእ እዚ ባዕልኻ ክትገብሮ ትኽእል ኢኻ፣ ዋላ ብሰሊ እዚ ባዕልኻ ክትገብሮ ትኽእል ኢኻ። እዚአን ክልቲአን፣ እዚኣን እዚኣን ግን ኣይግበራን እየን። እዚኣ ማለት እዚኣ እያ፣ እዚኣ ኣይትግበርን እያ። ብፍላይ ኣብ ላፕቶፕ ኣይግበርን እዩ። እዚ ግን ባዕልኻ ኣፕግሬድ ትገብሮ ኢኻ፣ እዚ ባዕልኻ ኣፕግሬድ ትገብሮ ኢኻ። ኮር i9 ዘለዋ፣ ዝሑል ሜሞሪ ራም ዘለዋ ድሕሪ ገዚእና፣ ራም እቲ ዝሓሸ ራም ባዕልና ካብ ማርኬት ኣምፂና፣ ንኣብነት 16 ጊጋባይት ራም ዘለዋ ኣምፂና 64 ክንቀይሮ ንኽእል ኢና ባዕልና። ዝኾነ ብሰዓት እዚ ክሳብ 128 ጊጋባይት ክቕበል ይኽእል እዩ። ዝኾነ ላፕቶፕ ይኹን ወላ ዝኾነ ክቕበል ይኽእል እዩ። ቤዚካሊ ግን ዝኾነ ላፕቶፕ ክትመፅእ ከላ 16 ጊጋባይት እዮም ዝቡኻ ራም። ስለዚ ንኤዲቲንግ ኣይከውንኒ፣ ወላ እንተኾነ ቨሪ ስሎው እዩ። ሕጂ ኮር i9 ሃልይዋ ራም 16 ጊጋባይት እንተልይዋ ፅቡቅ ከይድ ይኽእል እዩ፣ ኣዝ ሎንግ እዝን እዝን ማች ዝገበረ ማለት እዩ። ግን ከምዚ ዝነገርኩም እዚ ስሎ ክኾን የብሉን። እዚ ሶሪ፣ እዚ ራም ኣብ ዘሎ፣ እዚ ራም እዚ፣ እዚ ክስታይ ሜሞሪ፣ እዚ ክስታይ ሜሞሪ፣ እዚ ራም እዚ ስሎ ክኸውን የብሉን። 16 ጊጋባይት ኣዝዩ ስሎው ንቪድዮ ኤዲቲንግ ብፍላይ፣ ወላ ንፎቶሾፕ ገለ ስሎው እዩ። ስለዚ ካብ 32 ንላዕሊ ዘሎ ሞር ተመራፂ እዩ። ዳቪንቺ እዚ ካምፓኒ ናይ ከም ትሪእዎ ዘለኹም ራም ሜሞሪ እንታይ ይብለና ኣሎ? 16፣ ተመራፂ ግን 32 ጊጋባይት ይብለኩም ኣሎ። ፊዥን ማለት እቲ ናይ ኢፌክት ገለ ግን እሶም ሞር ክስታይ ዝገብርዎ ግን እዚ 32፣ 16 የስ ራን ክኸውን እዩ። ሃውኤቨር ከምቲ ትደልዮ ግን ኣይከይድን እዩ ማለት እዩ። ሕጂ ከምዚ ንሪኦ ዘለና እንታይ ይብለኩም ኣሎ? ኢንተል ኮር i7 ይብለኩም። AMD ከዓ ራይዘን 7 ዝበሃል ኣንተ ወይ ቁሩብ ጠቂሰ ነይረ። ናይ ኣፕል ከዓኒ M1፣ M2፣ M3 which is ፍቁር ከምኡ ሒዙ ኣሎ ማለት እዩ። Which is እቲ ቫልዩ ናቱ ኮር i7 ማለት እዩ። እዞም ኩሎም ኣብዚ ንሪኦም ዘለና ቫልዩም ናቶም i7 እዩ፣ ኮር i7 እዩ ማለት እዩ። Which is ኣብ ናይ በዓል ሊነክስ ዝበሃል፣ እዚ ናይ ማክ OS which is ኣፕል ማለት እዩ። እዚ ዊንዶው ኢና ክንርኢ ፀኒሕና። እዚ ከዓ ሊነክስ ዝበሃል which is ሕጂ እኳ ብዙሕ ኣብ ማርኬት የለን፣ ውሕዳት ሰባት እዮም ዝጥቀምሉ። ኢንተል ኮር i7፣ AMD ራይዘን ይጥቀም እቲ ኦፕሬቲንግ ሲስተም ማለት እዩ። ካልእ ግራፊክስ ካርድ which is እዚኣ ማለት እዩ። ንመንሽሙ 2 ጊጋባይት ኣትሊስት ማለት እዩ። 2 ጊጋባይት ክስታይ የድልየና ማለት እዩ። እዚ ግራፊክስ ካርድ ማለት እዩ። ተመራፂ ሬኮመንድድ ግን 4 ይብለኩም ኣሎ። Which is ኣብ ናይ ማክ ኦልሬዲ ክቅየር ኣይከኣልን እዩ። ዳርጋ ኢምፖሲብል እናገበርዎ እዮም ዝመፁ ዘሎ ኣንለስ እቲ ሰብ ሞር ኣብ ከምኡ ክስታይ ዝኾነ ሰብ ዲፕ ከምዚ ኣፍልጦ ዘለዎ ገለ መለ ተዘይኮይኑ፣ ኩላ ኮምፒውተር ከፊቱ የዋፀኒ ገለ ኢሉ እንድሕር ክስታይ ገይሩ ተዘይኮይኑ እምበር። ኤኒወይ ማክ ክንገዝእ ከለና እቲ ንደልዮ ስፔሲፊኬሽን ኣይኮኑ ዝህቡና፣ ባዕሎም እዮም መሪፆም እዚ ሕሸኩም ኢሎም ዝህቡና። ስለዚ እቲ ኖ ኣነ ፍልጠት ኣለኒ እሞ ኮምፒውተር ባዕለይ ኣፕግሬድ እናገበርኳ ክኸይደ ዝብል ሰብ ዊንዶው እንተመረፀ ይሓሽ። ምክንያቱ ኣብ ዊንዶው ከም ዝኽእለኩም ፀናሕኩ እዚያን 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 ክቕየራ ይከኣላ እየን። እዚ ክቕየር ይከኣል እዩ፣ ግን ቁሩብ ሶፊስቲኬትድ ዝኾነ ነገር ስለ ዝኾነ ብዙሕ ሰብ ኣይትንክፎን እዩ። ምክንያቱ ንእሽተይ እንድሕር ተጋጊ ካብቲ ኣብ ርእሲኡ ኣሎ ዝኾነ ነቲ ሂት ክስታይ ዝገብሮ፣ ከምዚ ሂት ሲንክ ዝበሃል ኣብኡ ኣሎ። ንዑ እንድሕር ተጋጊኻ፣ እንድሕር ዝኾነ ክስታይ ጌርካ ኩላ ኣይበርን ዝገብራ እታ ላፕቶፕ ብምልእታ፣ which is ዋጋ ሽሕን ገለን ላፕቶፕ ፌል ገይራ ኣላ። ስለዚ ተመራፂ ይኮነን። እዚኣታ ዝሓሸት ኮር i9 ከም ዝኾነ ሜክ ሹር ክንገብር ኣለና። ሕጂ ዝኾነ ካምፓኒ ኣባይ እዮም ዝላገፁልካ። ኮር i9 ህቡኻ፣ እዚኣ ኣለዉ ገብሯ፣ 500 ጊጋባይት ካ ሃርድ ድራይቭ ህቡኻ ወይ ትሕቲኡ ዘሎ ሞስት 500 እዩ። ሽዑ እንታይ ይብሉኻ? የስ ሃርድ ድራይቭ ናይዚ እቲ ስፔስ ገለ ብጣዕሚ ብዙሕ ገለ 2 ቴራባይት ወላ ገለ ይብሉኻ። ሕጂ ንብዙሕ ሰብ እሳ እታ ኮንፊውዝ ትገብሮ። እዚኣ ማንም ሰብ እዚኣ እዩ ዝርኢ። እዚኣ ባዕልኩም ክትገዝዋ ትኽእሉ እዮም፣ ብ50 ቅርሺ ወላ ገለ ዩዝድ ክትገዝኡ ትኽእሉ እዮም። ዝኾነ ላፕቶፕ ብድሕሪኣ ከፊትካ እዚአን ኣብ ቀረባ ኢኻ ትርእየን። እዚኣን እዚኣንስ ኣብ ቀረባ ኣብኡ ኣለዋ፣ ይቕየራ ስለ ዝኾነ ኣፕግሬድ ስለ ዝግበራ። ኣብ ዩቲዩብ ኣቲና እውን ከመይ ጌርካ ኣፕግሬድ ከም ዝግበር ራም ወይ ሃርድ ድራይቭ ከመይ ጌርካ ኣፕግሬድ ይግበር እንድሕር ርኢና ባዕልና ክንገብሮ ንኽእል ኢና። ፃዕዱ ባዕሎም እዮም ዝገብሮ። ከም ዝብለኩም እዚኣ ጥራይ እዮም ስለ ዘይቀይርዋ እዚኣ እታ ደ ቤስት ዝገዝኡ እሶም። እዚኣን እዛ ግራፊክስ ካርድን፣ እዚኣ ግራፊክስ ካርድ እያ፣ እዚኣ እታ ፕሮሰሰር እያ። ስለዚ ከነድህቦ ዘለና ብዙሕ ግዜ ኮር i9 ክኸውን ኣለዎ፣ ብፍላይ ንኤዲቲንግ ሶፍትዌር ንዝኾነ ንደልዮ። ራም፣ እዚ ራም ፀገም የብሉን። 16 እንድሕር ኮይኑ ባዕልና ኣፕግሬድ ክንገብሮ ንኽእልና። ኮም እየ ገዚአ እዚኣ፣ 16 ገዚአ። ሕጂ 32 ኣለዋ። ስለዚ ባዕለይ ኣፕግሬድ ገይረ። እቲ 1 ቴራባይት ኣለዋ እዚ፣ እንድሕር ደልየ ዋላ ኣርባዕተ ቅይሮ እኽእል እየ። ጸገም ዘለዎ ነገር ኣይኮነን። ኦኬ፣ ካልእ እዚ CPU ዝበሃል እዚ ክንዕሎ ዝጸናሕና ማለት እዩ። እዚ ማለት እዩ። ሶ እንታይ ክንመርጽ ከም ዘለና ኦልሬዲ ስለ ዝነገርኩም ብዙሕ ክስታይ ኣይኮነን። ኮር i9፣ i7 እውን ስለ ዝቕበሉ ብዙሕ ክስታይ ኣይኮነን ማለት እዩ። ናይ ካልእ ከምዚ ክትርእይዎ ዝጸናሕኩም እቲ ናይ ብዛዕባ ሜሞሪ ሓፈሻዊ እቲ እዚአን ክንዕለን ዝጸናሕና ክትፈልጥዎን ስለ ዘለኩም እየ ኣንተወይ ስለ ዝረሳዕኹን ኢንክሉድ ገይረን እምበር እዚ እቲ ናይቲ ወላ ኣብቲ ናይ ዳቪንቺ ኣብቲ ዌብሳይት እንድሕር ከድኩም እዚአን ኩለን ኣብኣ ኣለዋ። ስለዚ ብዙሕ ክስታይ ኣይኮነን። እዚአን ግን ክትፈልጥዎን ኣለኩም። ላፕቶፕ ቅድሚ ምግዛእኩም እዚአን ዝበልኩም ብምልአን ላፕቶፕ ቅድሚ ምግዛእኩም እዚኣ ከይትርእዩ። ሓደ ዘይፈልጥ ላፕቶፕ ጥራይ እዚኣ ዝርኢ። እዚኣ ይርኢ ክንዲ ዘለዋ ጊጋባይት ትብለካ እቲ ናታ እንታይ ዝበሃል ስፔስ ወይ ገለ እዚ ብዙሕ ዘለዋ 2 ቴራባይት ገለ ኣገዳሲ እዩ። ኣገዳሲ ኣይኮነን ኣይኮንኩን ዝብል ዘለኹ። እቶም ቀንዲ ኣገደስቲ ግን እዚ ኣይኮነን እቲ ቀንዲ ኣገዳሲ። እዚኦም እዮም። እዚኦም ክልተ ጥራይ እዮም እቶም ቀንዲ ኣገደስቲ። ንኤዲቲን እዚን እዚን እዚ ግራፊክስ ካርድ። እዚ ንቕይሮና፣ እዚ ክንቅይሮ ይንኽእልና። እተን ክንቅይረን ንኽእል እዚኣን እዚኣንን እዚኣ ማለት እዩ። ስለዚ ኣብዚአን ኣይትገደሱ ኢለኩም። እዚኣን እዚኣን ግራፊክስ ካርድ ንርኢ። እዚኣ ኮር እንታይ እያ? ወይ ራይዘን እንታይ እያ? ራይዘን 9 ዝብል ኣሎ፣ which is ኣብዚ ከም ተንብቦ ዘለኹም ኣበይ ኣሎ? ራይዘን ኣብዚ ትሪእዎ ዘለኹም ራይዘን 7 ኣሎ፣ which is ኮር i7 ማለት እዩ። 9 እንድሕር ኮይንካ ኮር i9 ማለት እዩ። እቲ ክስታይ ዝፈላለ፣ እቲ ብራንድ እዩ ዝፈላለ። እቲ እዚኦም ኢንተል ተባሂሎም ዝፅውዑ፣ ራይዘን ዝበሃል ናይ AMD ዝበሃሉ ካምፓኒ ከዓ ኣለዉ። ከምዚ ዊንዶው ዝበሃል እዚ ላፕቶፕ ንጥቀመሉ፣ ኣፕል ከዓ ማክ ዝበሃል ኣለዎ ማለት እዩ። ከምኡ ዓይነት ሲስተም ማለት እዩ። ኦኬ፣ ሕጂ ናብ ኤዲትን ክንምለስ ኢና። ከም ትሪእዎ ዘለኹም ላይክ ናብቲ ዲፕሊ ኣይንኣቱና። ምናልባት እቶም ከምኡ ትደልዩ ኦንላይን ወይ ዝኾነ ክስታይ ክንገብር ክንጅምር ኢና። ከምዚ ንሪኦ ዘለና ዳቪንቺ ክኽፈት ከሎ እዚ ይኮነ ዝመስል፣ which is እዚ እቲ ሶፍትዌር እዩ፣ እቲ ኢንተርፌስ ነዚ እዩ ዝመስል። እዚ ግን እቲ ጀስት ኤዲት ዝገብሮ ዝነበርኩ ገለ ኣብኡ ዘእተኽዎ ገለ እዩ። ሃውኤቨር ዳቪንቺ ሪዞልቭ መጀመርታ ከምዚ ክኸፍቶ ክፍትን እንደ ንዑ እንዳረኣኹኹም ክስታይ ክገብር። ከምዚ ትሪእዎ ዘለኹም እዚ እቲ ዳቪንቺ ዝበሃል ኣብዚ ቪድዮ ስለ ዘሎ ክስታይ ኣይገበርኩን። ጀስት ሕልፍ ሕልፍ ክብሎ እየ። እዚኣ እታ ናይ መጀመርታ ኣብዚ ንሪኣ ዘለና፣ እዚኣ ትሪእዋ ኣለኹም ሜድያ ወይ ጋለሪ ትበሃል። ኣብዚ ካት ኣለና፣ ኣብዚ ኸ ኤዲት ኣለና። እዚ ፊውዥን ተባሂሉ ይፅዋዕ። እዚ ኸ እንታይ ከለር ወይ እዚ ኸ ናይ ፌር ላይት ወይ ሳውንድ ንዕርየሉ ማለት እዩ። እዚ ኸ መወዳእታ ከም ትሪእዎ ዘለኹም ላይክ ሮኬት ገለ ትመስል ዴሊቨሪ ማለት እዩ፣ which is ኤክስፖርት ንገብረሉ ማለት እዩ። ሽዕኡ ምናልባት ናብ ክስታይ ምስ እንኸይድ እንድሕር ዝኾነ ይኹን ኣብዚ ሚድያ ክንእቱ እንተደሊና ናብዚ ክንእቱ ንኽእል ኢና። ብዙሕ ግዜ ብዙሕ ሰብ እዚኣ ኣይመርፃን እዩ፣ እዛ ሲስተም እዚኣ። ናበይ ዝኸይድ? ናብዛ ካት ትብል ዘላ ትሪእዋ ዘለኹም ናብዚኣ ንኸይድ። ሽዕኡ ኣብዚ ፋይል ዝብል ኣለና። ከምዚ ትሪእዎ ዘለኹም ኦፐን፣ ሪሰንት፣ ገለ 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 ዝብል ኣብዚ መዓት ኮንፊዝ ዝገብር ነገራት ኣሎ። ሃውኤቨር እታ እንደልያ ንሕና ግን ኢምፖርት ፋይል ስለ ንደሊ፣ ኢምፖርት ቢን ኣይኮና ንደሊ፣ ሜድያ ኢና ንደሊ ዘለና። እዚኣ ትሪእዋ ኣለኹም ምሽ? ኣብዛ ሜድያ ብምኻድ እቲ ንደልዮ ናብቲ ኮምፒውተር ንኸይድ፣ ንፀቕጦ፣ ደን ይኣቱ ኣብዚ ኮይኑ ኣሎ። ሶ ካልእ ኮንፊዝ ንኸይትኾኑ ምእንቲ ኢለ ጀስት እቲ ቤዚክ ክስታይ ዘርእየኩም ዘለኹ። ብዙሕ ግዜ እንድሕር ሓደ ፋይል ይእቲና ኣብዚ ኢምፖርት ንብሎ ዘለና ማለት እዩ። ከምዚ ትሪእዎ ዘለኹም ኣብ ፀቒጥና ምስ ኣእተና ኣብዚ ኣቲኻ ወላ ሓንቲ የለን። ኣብዚ ትሪእዎ ኣለኹም ራይት ክሊክ ምስ ገበርኩ ደሊት ክገብር ኣይክእልን እየ። ብዝረእይዎ ወላ ሓንቲ ገለ የብልን። መጀመርታ ኮንፊዝ እዩ ዝገብረካ። የለን፣ ከምኡ ዝበሃል ሲስተም ኣይሰርሖን። ሃውኤቨር ኣብዚ ኤዲት እንድሕር ከይድና ግን ኣሎ። እቲ ክስታይ ምግበር ኣለና፣ ካት ኣለና፣ ወላ ደሊት ኣለና። ኣብዚ ኣለኩም ደሊት ሰሊት ኣለ። ግን ኣንተወይ ትዝክሩ ተኾንኩም እንታይ ኢለኩም ነይረ? ደሊት ምግበርስ እንታይ እዩ? መጀመርታ ጠቒሰያ ነይረ። ባክስፔስ፣ ባክስፔስ ተገይረ ከይዳ ኣላ። ኣንተወይ ከምኡ ኢለኩም ነይረ፣ ከይትረስዕዋ። ዝኾነ ይኹን ነገር ክንገብር ተደሊና ባክስፔስ ኣብ ኩሉ ዳርጋ 90% ኣብ ዝኾነ ናይ ዊንዶው ኮምፒውተር ወላ ኣፕሊኬሽን ወላ ዝኾነ ባክስፔስ፣ ኮፒ፣ ፔስት እዚአን ኩለን ሓንቲ እየን። ኣይቀየርኒ። ወላ ኣብቲ ሶፍትዌር ንገዛ ርእሱ ኣይቀየርኒ። ከምኡ ዓይነት ሲስተም እዮም ዝጥቀሙ። ምኽንያቱ ከም ዝበልኩኹም ማራ ኣገደስቲ እየን። ኩሉ ሰብ ከዓ ኣብ ዕለታዊ ናብርኡ ስለ ዝጥቀመለን ኣብዚ ሶፍትዌራት ከዓኒ እንታይ እዮም ዝገብሩ? ኢምፕላይ እዮም ዝገብሩን ቀልጢፎም። ምኽንያቱ ሰብ ስለ ዝፈልጠን ኦልሬዲ። ስለዚ ናብ ካልእ ክስታይ ኣይከዱን እዮም ማለት እዩ። ኦኬ፣ ሕጂ እዚ ትሪእዎ ዘለኹም ሃውኤቨር ኤዲቲንግ እቲ ኢንተርፌስ ኮይኑ፣ ኣነ ኣብዚ ክስታይ ገይረ ኣለኹ። እንታይ ክገብር ክፍትን እየ? መጀመርታ ሓድሽ ሶፍትዌር፣ ሓድሽ ክስታይ ክንገብር ከለና፣ ክሬት ክንገብር ከለና እዚኣ እታ ትመፀና፣ ርእይዋ እታ ስክሪን እዚኣ እታ ስክሪን ትመፀና፣ ወይ ከምዚኣ ክትክፈት ከላ ከምዚኣ ትፀንሕ። ኣንተ ወይ ቀዲመ ነጊረኩም ነይረ። እዚ ሚድያ ናይ ፋይል መእተዊ ወይ ገለ መለ፣ እዚኣ ካት እውን the same system እዩ ዘሎ። ግን እዚ ካት እዚ ሚድያ ምስ ኣእተኻ ወይ እዛ ክስታይ ዝረኣኹም ኣንተ ወይ ምስ ኣእተኻ እቲ ፋይል ትሪእዎ ኣለኹም። ጀስት እቲ ኤዲት ክገብር እዚ ካት ከም ዝረኣናዮ ማለት እዩ። እዚአን ብዙሕ ግዜ ዝኾነ ሰብ ኣይጥቀመለኒ ክልቲአን። እዚኣ ጀስት እዚኣ ኣይጥቀመላኒ፣ ካልእ ኣብዚ ኣላትና ሓንቲ እዚአን ከመይ ጌርና ዳሓር ምናልባት ኣብ ካልእ ኣጋጣሚ ከርእየኩም እየ። እዚኣን እዚኣን ከመይ ጌርና ንኣልየን ኣየድልያን ስለ ዝኾና፣ which is very very sophisticated ዝኾነ፣ ላይክ እንድሕር ሪኢኹም ኣብዚ ናይ ሆሊውድ ዝጥቀምሉ ላይክ ዘየለ ምሽ ኣሎ ዝኾነ ኢፌክት ገለ ዝጥቀምሉ ናይ ከምኡ መስርሒ። እዚ ብዙሕ ኣገልግሎት የብሉን ወላ። እዚ ግን ናይ ከምኡ መስርሒ ስለ ዝኾነ ንዓና ምስ ዘለናዮ ገለ ምስ ህይወትና ገለ ብዙሕ ዘተኣሳስር ዘድልዮ ነገር እውን ኣይኮነን ማለት እየ። ሕጂ ከም ንሪኦ ዘለና ናብዚኣ ክስታዩ ናብዚኣ ብምፅቃጥ ናብዛ ታይምላይን ንሰግር ማለት እዩ። ኦኬ፣ ናብዛ ታይምላይን ምስ ሰገርና which is right click ንገብር ኣብዚኣ፣ which is create new timeline ዝብል ኣሎ። ይረኣየኩም ኣሎ ድዩ ብንፁር? ኦኬ፣ እዚኣ ምስ ፀቐጥና እዚኣ ክትህበና እያ ማለት እዩ። ስለዚ ከም ትሪእዎ ዘለኹም ኣብዚ እንታይ ኣሎ? ታይም ኣለና። ኣብዚ ሽም ናይታ ታይም ክንእቱ ንኽእል ኢና። እዚ ኩሉ ኢንፎርሜሽን ገለመለ ብዙሕ ክስታይ የብሉን፣ which is ሓበሬታ ገለ የብሉን። እቲ ቪድዮ እንታይ እዩ፣ እንታይ ይመስል፣ ወላ ገለመለ ገለ ወላ ሓንቲ ሓበሬታ የብሉን። እቲ ሓበሬታ ባዕልኹም ኢኹም ትረኽብዎ። ካንስል ክንብላ ኢና፣ ከርእየኩም እየ። ኣብዚ እንታይ ገይሮም ኣለዉ? እዚኣ ትሪእዋ ኣለኹም፣ ንእሽተይ ኣይ ኣላ ኣብዚኣ። እዚኣ ኣይ እንድሕር ክሊክ ገይረ፣ ክሊክ ማለት ኣንተ ወይ ነጊረኩም ነይረ፣ ክሊክ ራይት ክሊክ ኢለኩም ነይረ። ክሊክ እንድሕር ገይረ ኣብዚኣ እቲ ዝደልዮ ኢንፎርሜሽን ኣብዚ ኣሎ። እዚ ቪድዮ ናትካ ይብለኒ ኣሎ፣ እቲ ናቱ ዊድዝ ወይ እቲ ግፍሒ 12 ብ80 ዝረብሖ ብ720፣ which is I don't know፣ ፉል HD በፃሕና ኣሎ። እዚ ግን ኖርማል HD እዩ፣ 720 ኖርማል HD። እቲ ፍሬም ሬት ከዓኒ እቲ ናቱ ኸ 24 ፍሬም ሬት ኣለካ ብለኒ ኣሎ። ስለዚ እዚአን ክሕዘን ኣለኒ። እዚአን ትሪእወን ዘለኹም ኣብ ርእስኹም እዮም ትሕዝወን ወይ ኣብ ወረቐት ክትፅሕፍወን ትኽእሉ እዮም ክሳብ ትለምድወን። ስለምንታይ ኢምፖርታንት እዚአን ግን ክነግረኩም እየ። እንድሕር እዚኣ ገዲፈ ነዚኣ ብ1080 እንድሕር ጌራ፣ which is 1920 ብ1080 እንድሕር ጌራ፣ እዚ ፍሬም ሬት ብ25 እንድሕር ስቕ ኢለ ገይረዮ፣ ብዙሕ ግዜ ኣፍ ቪድዮን ኣፍን በበይኑ ከይድ ሪኢኹም ትፈልጡ ዶ? እሳ ናይዚኣ ፎልት እያ። ሓንቲ ቪድዮ ከምዚኣ ትኸውን፣ ከምዛ ትሪእዋ ዘለኹም ምስ ኮነት 24 ፍሬም ሬት ህልዋ፣ እዚ ከዓኒ 1080 እባ፣ ሶሪ፣ 1280 ይኸውን። Then እቲ ሰብ እንታይ ገብራ? ኣብዚ ኣትዩ፣ ኣብዚ ፎርማት ንብሎ ዘለና ረእይዋ ኣብዚኣ። ሕጂ ኣንተ ወይ እንታይ ኢና ርኢና? ትዝክሩዋ ዲኹም? 1280። ኣብዚኣ ረእይዋ ኸ 1080 instead of 720። ሽዑ እዚኣ ኸ ረእይዋ 24። እንድሕር ኣብዚኣ ከይደ 30 እንድሕር ገይረያ ኩሉ እንታይ ኮይኑ ኣሎ? ተጋጊ ኣሎ። ስለዚ ኣብቲ ቪድዮ እንታይ ይኸውን? ኩሉ ሜስ ይኸውን። ሽዑ ኣፎም በይኑ ይኸይድ፣ እቲ ቪድዮ ኸ በይኑ ይኸውን። ኩሉ እዩ ፋሕ ኢሉ ዘሎ። ሕጂ ኩላትና ንዓይና ክነስተውዕል ዘለና፣ ነዚአን ማች ንገብረን ንግደፎ። እንታይ ነይራ እታ ፅሕፍቲ? ርኢናያ ኣለና። 1280 ነይራ፣ 1280። እዚኣ ኸ 720 ነይራ። ባዕልና ንሰርሖ ማለት እዩ። ፀገም ዘለዎ ኣይኮነን። ኣሎ እንዲፍቲ ግን እቲ ዝቐለለ መገዲ እየ ዘርእየኩም ዘለኹም። ኣብዚ ኦፕሽን ኣብዚ ካስተም ዝብል ኣሎ። እዚኣ ኸ 24 ነይራ፣ ኣብታ 24 ንገብራ። ኣብዚ ካስተም ኣለና። ኩሉ እዚ ክብሎ ዝፀናሕኩ ኣብዚ ካስተም ኣለና፣ ድሕር ደሊኹሞ ማለት እየ። 1280 720 ትሪእዋ ኣለኹም። እዚኣ ክንጥቀም ንኽእል ኢና፣ ንሳ ክንእትዋ ንኽእል ኢና። Then ናብዚ ተምፃ ንሳ 24፣ then ክሬት ንብላ ንኽእል ኢና። ሃውኤቨር እቲ ምርጫ ንዓኹም እዩ። እንተደሊኹም በቲ ደስ ዝበለኩም ክትገብሩ ትኽእሉ ኢኹም። ብደስ ዝበለኩም ንዓኹም ምልከት ማለት እዩ። ኣቐዲምና እንታይ ርኢና? እዚኣ እንድሕር ዘይፀቒጥኩማ እዚ ክንሪኦ ዝፀናሕና ኦፕሽን የለን። እዛ ቲክ ኮይና ዘላ ኣንቲክ ክትገብሩ ኣለኩም። ነቲ ዝደለኹሞ ፍሬም ሬት ዲኹን ወላ ገለስ ነዚ ክስታይ ክትገብሩ። ሕጂ ቤና ንኸይድ? ጀነራል፣ ድሕሪ ጀነራል ፎርማት፣ ሞኒተር፣ ኣውትፑት እንታይ ከም ዘለና ክንርኢ እንተተደልዩ ማለት እየ። ኣገዳሲ ድዩ? ኖ። እዚ ኸ ኣገዳሲ ድዩ? የስ። መዓስ? ምስ ፈለጥና። ሕጂ ግን ኣብዛ ሰዓት እዚኣ ግን ኮምፕሊት ኣገደስቲ ይኮኑ። እዚኦም ኩሎም ንሪኦም ዘለና ኤክሰፕት እዚኣ ካልኦት ኩሎም ኣገደስቲ ይኮኑ። እዚኣ ጥራይ ኣገዳሲት። እዚ ምስ ፈለጥና ካሜራ ከምዚ ወኒና ሒዝና ክንስእል ምስ ጀመርና እዚ ብጣዕሚ ኣገዳሲ እዩ። ግን ከም ዝብለኩም ዘለኹ ኤክስፐርት ምስ ኮንና ማለት እዩ። ሕጂ ናብኣ ንኸይድ፣ ክሬት ንብላ፣ እታ ቪድዮ ናብዚ መፅያ ኣላ። ፕለይ ተገይርያ ከምታ ነበረት እያ ትኸይድ። ካልእ ዘይነገርኩም P ተገይርኩሞ ኣብ ዝኾነ ይኹን ኮምፒውተር P ተገይርኩሞ ፉል ስክሪን ማለት እዩ። F ከም ፉል ስክሪን ጌርና ክስታይ ንገብሮ ማለት እዩ። ኦኬ፣ ዌል፣ ኦልሬዲ ናብቲ ክስታይ ኣቲና ኣለና፣ ናብዚ ካት ዝበሃል ዋትኤቨር ታይምላይን ዝበሃል ነገር ኣቲና ኣለና። ሕጂ ከመይ ጌርና ካት ንገብር? ንእግረ መገዲ ነገራት እንዳረኣኹም ክኸይድ። እዚኣ ሴሌክተር እንድሕር ሪኢኹም ኣብኣ እንድሕር ገዲፍኩሞ ሳምታይምስ ከምዚኣ እንድሕር ጌርና እንታይ ትህበኩም ኣላ? ርእይዋ። ሴሌክት ሞድ A። A እንድሕር ፀቒጥና እንታይ ማለት እያ? ሴሌክተር። B እንድሕር ፀቒጥና እንታይ ማለት እያ? ኩለን ርእይወን ነናተን ርእይወን። T እንተፀቒጥና እንታይ? ኣብዚ ኸ B ተፀቒጥና እንታይ? ነናተን ምልክት። ሞስት ታይም እዚ ዘሎ ኩሉ የድሊ እዩ። ነዛ ሰዓት እዚኣ ግን ስለ ዘየድልየና ኩሉ ግዜ ክንጥቀም ዘለና እዚኣን እዚኣን እየን። ነቲ ካልእ ከርእየኩም እየ። ካልእ እዚኣ ኸ እዛ ትሪእዋ ዘለኹም ስክሪን ኣብዚኣ ዙም ኢን ዙም ኣውት ቨሪ ኢምፖርታንት እያ። ማለት ሓደ ነገር ክትገብር ተኮይንካ ክትሪኦ ኣለካ እንታይ ትሰርሕ ከም ዘለካ። ካልእ ዋይድ ክንገብሮ እንድሕር ደሊና እዚ ማለት እያ። እዚ ትሪእዎ ኣለኹም ኣብዚኣ እንድሕር ገይርያ ዋይድ ክገብሮ እኽእል እየ። ከምኡ እውን ነቲ ኦዲዮ ከዓ እንድሕር ደልዮ ማለት እዩ። ሕጂ ኦዲዮ ናይ ገዛ ርእሱ መስተኻኸሊ ኣለዎ ኣብዚ ማለት እዩ። ኣብዚ ኦዲዮ እንድሕር ከይደ ማለት እዩ። ሃውኤቨር ንዑ ይኮናን ሕጂ ክንርኢ፣ ጀስት ከም ዘለዎ ኮይኑ እቲ ቤዚክ ግን ኣነ ኣብ ሓንቲ ቦታ ቆርፅ ተደልየ ኣብዚኣ ከይደ እዚኣ እንድሕር ካት ገይረ ኣብዛ ላይን ኣብታ ላይን እያ ካት ትገብራ። ካልእ ወላ እንድሕር ከምዚ እንዳገበርኩም እንድሕር ከይድኩም ጀስት እንታይ ገብረካ እዩ ሳምታይምስ እቲ ላይን ባዕሉ ህበካ እዩ። Which is ከምዚ ማግኔት ዝኾነ ክስታይ ዝሕዝ ኣለዎ። ስለዚ እንድሕር ኣብዚኣ ቆርፃ ደልየ ሽዑ ሰሌክት ገብራ ነዚኣ ባክስፔስ እንድሕር ገይረ ትኸይድ ማለት እዩ። እታ ዝተቆረፀት ማለት እዩ። ካልኣይ ግዜ እንድሕር ኣብ ፀቒጠ ባክስፔስ እንድሕር ፀቒጠ ንኩሉ ነቲ ክስታይ ተምፅኦ ሜክ ሹር ክንገብር ኣለና። ኣብዚኣ ቆሪፅና ኢልና ገዲፍናያ ናብ ገለ እንድሕር ከይድና እንታይ ይኸውን? ፕሌይ ክትገብሮ ከለኻ ኮንትሮል Z እንድሕር ጌርና ባክ ማለት እዩ። ሳምታይምስ እንታይ የጋጥም ከርእየኩም እየ። ወል ኣነ እውን ከምኡ ንእሽተይ እዚ መጀመርታ ጀማሪ ከለኹ ብዙሕ ከምኡ የጋጥመኒ ነይሩ። ኤዲት ክገብር ከለኹ እዚ ይርስዖ፣ እዚ ዙም ኣይገብርኒ። ከምዚ እንድሕር ኢሉ እንታይ ተቆሪፁ ኣሎ ድያ ኣይተቆረፀን ኣሎ ዝረአ የለን። ብዙሕ ግዜ የደናግረካ እዩ። ሽዑ ፕሌይ ምስ ገበርካዮ ከምዚ ይኸውን። ኣስተውዒልኩም ትፈልጡ ከምኡታት? ያ፣ ሕጂ ኩሉ ግዜ ዙም ንገብር፣ ሜክ ሹር ንገብር። ሽዑ እዚኣ እንድሕር ኣላ፣ ስፔስ እንድሕር ኣላ፣ ነታ ዝቆረፅናያ ነላግባ። ኦኬ፣ ምስ ተላገበ ብዙሕ ግዜ እዚ ቪድዮ ንኸይፍለጥ እንታይ መሰጋገሪ ትራንዚሽን ገለ ገለ ንገብር ማለት እዩ። ሕጂ እዚኣ ግድን ትራንዚሽን የድላ። ሳምታይምስ ዳቪንቺ ትራንዚሽን ክትእቱ ከለኻ ኣብዚ ክልተ ይኣቢ፣ which is እንታይ ዝብል ሓደ ሓሙሽተ ላይን ከይድካ ሓደ ክልተ ሰለስተ ከምዚ ከይድካ ቁረፅ እዩ ዝብል። Then ናብዚ ሓደ ከዓ ከምኡ ከይድካ ቁረፅ እዩ ዝብል። ኣነ ግን ጀስት ራንደምሊ ስለ ዝቆረፅኩ ክስታይ ይገብር። ኣብዚ ኢፌክት መፂና ኣብዛ ቪድዮ ትራንዚሽን ዝብል ኣለና። Then እዛ ትራንዚሽን ስሕብ ኣቢልና ነእትዋ ማለት እዩ። ሕጂ እንታይ ይገብሮ? ነዚ ይመስል፣ which is ከምዚ እቲ ጋፕ which is ወይ እቲ ኣብ ማእከል ዘሎ ፍልልይ እንታይ ይኸውን ማለት እዩ? ይላገብ። ኦኬ፣ ሕጂ እዚ እቲ ቤዚክ እዩ። Which is ናብቲ ሞር ክስታይ ኣይንኸይድና፣ ናብቲ ሶፊስቲኬትድ ዝኾነ ነገር ኣይንኸይድና። ካልእ ሳምታይምስ እንታይ ከጋጥም ይኽእል እዩ? ከምዚ ክፀንሐኩም ይኽእል እዩ። ረይወን ኣንተ ወይ ሊንክ ኮይነ ነይረ። እዚ ቪድዮ በይኑ ኣሎ፣ እቲ ኦዲዮ በይኑ ኣሎ። ወይ ሕጂ ኣነ ኣብዚ ኦዲዮ መልእ ኣለኹ፣ ካሜራ ናይ ገዛ ርሳ ኦዲዮ ናይ ገዛ ርሳ ትመልላ። ኣብዚ ከምፆም ከለኹ ከመይ ክገብሮም ኣለኒ? እዚ ሕጂ ሊንክ ኣይገብርኒ ወላ እንተዝፍትኖ። ኣብዚ እንታይ ኣለና? እዚ which is ኣበይ ኣሎ? እዚ ኦቶ ኣላይን ዝብል ኣብዚ ትሪእዎ ዘለኹም ተዝብሎ ወላ ኣይሰርሕን እዩ። ስለምንታይ ዘይሰርሕ ከረድአኩም እየ። ክሰርሖ ከለኹ እዚ ደርፊ ኣይኮነን። ስለ ዘይኮነ ፒክቸር ጥራይ ስለ ዝኾነ ማች ክገብር ኣይክእልን እዩ። ባዕሉ ኖ እዚ ብዚ ነይሩ ገለ መለ ኢሉ ባዕሉ ከምፅልካ ኣይክእልን እዩ። ኣንለስ ደርፊ ተዘይኮይኑ። እንድሕር ደርፊ ኮይኑ ግን ሕማቕ ተመሊኡ ግን ኦዲዮ ብደገ እንድሕር መሊእካዮ ምስ ገበርካዮ እዚ ትሪእዎ ዘለኹም እዚ ዌቭ ዝበሃል ልክዕ እቲ ዌቭ ናይዝን ናይቲ ንስኻ ዝመላእካዮን ዌቭ ማች ይገብሮ። ደን ሽዑ ልክዕ ኣበይ ኣበይ ኣላ ኣየነይቲ ዌቭ ኣበየነይቲ ኣላ ባዕሉ የብላ ማለት እዩ። ከምዚ ብዙሕ ግዜ ግን ኣይከውንን እዩ። ስለዚ ባዕልና ኢና ኣላይን ንገብሮ ማለት እዩ። ካልእ ንኸይትኸይድ ምእንቲ እዚኣ ከም ትሪእዎን ዘለኹም ሊንክ ክንገብራ ኣለና ኣብዚኣ። ሕጂ ቀዲመ ዘይነገርኩም ዘይሓበርኩም ዳቪንቺ ሪዞልቭ ካበይ ንረኽቦ? ስለምንታይ ከ ዳቪንቺ ሪዞልቭ? ኣነ እቲ ዝበለፀ ንትምህርቲ እዚ ሓይሽ ኢለ ኣይኮንኩን ወይ እቲ ዝቐለለ ንሶፍትዌር ናይ ኤዲቲን ዳቪንቺ ስለ ዝኾነ ኣይኮንኩን። ዳቪንቺ ዝመረፅክዎ ሲንስ 2013 ዳቪንቺ ጥቀም ነይረ። ዋጋ ክሳብ ሕጂ ከምኡ ኣሎ። Which is ክንደይ ዓመት ኮይኑ ኣሎ? ባዕልኩም ውፀርዎ። ካብ 2013 ፕሪሚየር ፕሮ 600 ይሽየጥ ነይሩ። ፉል ፓክ which is ሱት ዝብሎ ንሶም ሱት ወይ ዋትኤቨር ገለ እዮም ፅውዕዎ ሽዱሽተ ሶፍትዌር ማለት እዩ። 600 ይሽየጥ ነይሩ። ሕጂ 50 ፓውንድ ፐር ማንስ which is እንታይ እዮም ዝብልኩም ዘለዉ? ዌል፣ ፊዚካል ትውንንዎ ነገር የብልኩምን እዮም ዝብሉካ ዘለዉ። ዳቪንቺ ግን እንተደሊኹም ብሲዲ ክትገዝኡ ትኽእሉ፣ እንተደሊኹም ዶንጉል ክትገዝኡ ትኽእሉ፣ እንተደሊኹም ካብ ዝኾነ ዲቪዲ ዓይነት ገለ ኣለዎም። ስለዚ እቲ ንብረት ትውንኖ ኢኻ። ናይዚኦም ግን ኣይትውንኖን ኢኻ። ወይ ከዓኒ ካርድ ኣሎ፣ ኣክቲቬሽን ካርድ ዝበሃል ኣሎ። ሶፍትዌር ምስ ገዛእካዮ፣ ሓንሳብ ምስ ገዛእካዮ ኣክቲቬሽን ካርድ ኣሎ፣ ኣክቲቭ ትገብሮ ናትካ እዩ። ፊዚካል እቲ ንብረት ኣለካ ማለት እዩ። ኣብ ፕሪሚየር ፕሮ የብሉን። ፕሪሚየር ፕሮ ቀሊል እዩ ንክትሰርሐሉ፣ እቲ ኢንተርፌስ ኣዝዩ ቀሊል እዩ፣ ሲምፕል እዩ። እዚ ሞር ዲፊካልት እዩ። ዋንስ እዚ እንተፈሊጥካ ግን እቲ ዝበለፀ ሶፍትዌር እዚ እዩ። ስለምንታይ? ክራሽ ኣይገብርን እዩ። እዚ ሓንቲ ክራሽ ትገብር ንሙሉእ መዓልቲ። ፕሪሚየር ፕሮ ሴቭ ከይገበርካ ክራሽ ይገብር። ሴቭ ከይኮነ እቲ ፋይል ክራሽ ይገብር። እዚ ኩሉ ዝሰራሕካ። ሕጂ እዚ እቲ ሰብ ዘይፈትዎ ናይ ፕሪሚየር ፕሮ ማለት እዩ። ሕጂ ምናልባት I don't know which is last year ገለ ሰምዕ ነይረ፣ ቁሩብ ፊክስ ክገብርዎ ምዃኖም ነቲ ክስታይ ነቲ ኦዲየንስ ናቶም ገለ የብልዎ ከም ዝነበሩ ሰሚዐ ነይረ። ግን ብከምዚ ምኽንያት እየ ኣነ መሪፀዮ። ካልእ ነቶም ምናልባት ትግደሱ ሰባት ዳቪንቺ ሪዞልቭ ሶ ብላክ ማጂክ ኢልና ናቱ። ዲዛይን። ሶ እዚኣ ቀዳሚት ረእይዋ ብላክ ማጂክ ዲዛይን። ብዙሕ ግዜ እንታይ ክመፀኩም ይኽእል እዩ? ከሚሳት ክመፀኩም ይኽእል እዩ። ዌል፣ ኣነ ዝብል ዘለኹ ሕጂ ሶፍትዌር እዩ። ብዛዕባ ሶፍትዌር ኢና ንዛረብ ዘለና። እዚ ብላክ ማጂክ ብዙሕ ንብረት እዩ ዘፍሪ። ኣዝዩ ብዙሕ ንብረት እዩ ዘፍሪ። ኣብዚ ኣላትኩም ቀዳመይቲ ዳቪንቺ ክብለኩም ፀኒሕስ ዋይ ብላክ ማጂክ? Which is ኮንፊዝ ዝገብር ነገር እዩ። ስለምንታይ ከምኡ መሪፆም? ኣፍና ኣይዲያ ወላ ኣነ። እዚ ይመስል። ሕጂ ሶፍትዌር ኣብዚ የለን። ረእይዎ። ክሳብ ኣብዚ ኸድኩ የለን። ሓበሬታ የለን ኣብዚ። ኣበይ ክትረኽቦ ከም ትኽእሉ ግን ከርእየኩም እየ። ኣብዚኣ ሶፍትዌር ኣብዚኣ ኣላ ረእይዋ። ሶፍትዌር ሪዞልቭ ኤንድ ፊውዥን ሶፍትዌር። ሕጂ ኣብዚ ክልተ ይምቀል ትርእይዎ ኣለኹም። ሓደ ፍሪ ኣለዎም፣ ሓደ ኻ 225 ኣለዎም። እቲ 225 ስቱድዮ ተባሂሉ ይፅዋዕ፣ እዚ ግን ዳቪንቺ ሪዞልቭ ጥራይ ተባሂሉ ይፅዋዕ። ፍልልዮም ክነግረኩም እየ። ኣብቲ ሓደ ለሰ 8K ቪድዮ ክትእቱ ትኽእል ተኮይንካ፣ ኤዲት ክትገብር ትኽእል ተኮይንካ ኣብዚ ፍሪ ቨርዥን ኣይትኽእልን ኢኻ። እዚ ዝበለፀ ኢፌክት ህበካ፣ እዚ ዝበለፀ ኢፌክት ኣይህበካን እዩ። ስርሑ ግን ሓደ እዩ። ፍልልያቶም ከም ዝብለኩም ዘለኹ ጥራይ። ላይክ ኣዚኻ እንድሕር ንፉዕ ኮይንካ፣ ኖ፣ ኖ፣ ጀማሪ እንድሕር ኮይንካ ንእሽተይ ካሜራ ትገዝእ፣ ንዓኻ ትኾነካ፣ ንገዛኻ ትኾነካ ትገዝእ። እንድሕር ናይ ሰብ ስራሕ ትሰርሕ ተኮይንካ ኻ ዕብይ ዝበለት ንዑ ትኾን ካሜራ ትገዝእ ማለት እዩ። It's the same thing። እቲ ኣይዲያ እሱ እዩ። ጀማሪ ክሳብ ዝኾንካ እዚኣ ብነፃ ንደለኻ ዓመት ኣንሊሚትድ ትጥቀመላ ብነፃ እያ። እዚ ካፕ ዝበሃል ሶፍትዌር ኣሎ ምሽ? ናይ ሞባይል ይኹን ወላ ገለ መለ ፍሪ ከማን ኣይህቡኻን እዮም ንሶም። ፍሪ ክህቡኹም ኮይኖም ትግዛእ ኻ ነግሩኻ፣ ከምዚኣ ግበር ይብሉኻ። ሓደ ነገር እንድሕር ደሊኹም ከምዚኣ ግበር ይብሉኻ። ኣብዚ ከምኡ ዝበሃል ሲስተም የለን። ፍሪ ፍሪ እዩ። ፕሪሚየር ፕሮ ፍሪ ዝበሃል ሲስተም የለን። ፍሪ ክትገብር ትኽእል ኢኻ። ሃውኤቨር ኔክስት ማንስ ቻርጅ ይገብሩኻ እዮም። ስለዚ ፍሪ የለን። እንኮ ካምፓኒ እሱ ጥራይ፣ ዳቪንቺ ሪዞልቭ ጥራይ ፍሪ። ተደሊኻ ፎርኤቨር ተጠቐመሉ ኣይትጠቐመሉ ሊሚቴሽን ዝበሃል የብሉን። እዚኣ ግን ከምቲ ዝበልኩም ነቶም ስቱድዮ፣ ነቶም ኤዲት ዝገብሩ ቪድዮ ክጠፍኦም ዘይደልዩ ገለ መለ ካልእ፣ እዚኣ እንድሕር ገዚኡ ሓደ ሰብ ኣብ ካናዳ ኸ ከምኣ እንድሕር ገዚኡ እንድሕር ኣላቶ፣ እቲ ኣብ ካናዳ ዘሎ ፋይል ምስዳድ ንዓይ ኣየድልዮን እዩ። ኣነ ሓንቲ ሊንክ ላሰደለይ፣ ንዓ ጥራይ ሰደለይ፣ ነቲ ቪድዮ ናቱ ኤዲት ክገብሮ ክእል ኣብዚኣ ኮይነ። እሱ ግን ኣብዚ እዩ። ኣብዚ ይኮነ። ከምቲ ክነግረኩም ዝጸናሕኩ፣ እዚ ብዘሎ ሓደ ሰብ ክመሃር ተደልዩ፣ ክጅምር ተደልዩ፣ ንመጀመሪ ወይ ቢግነርስ ማለት እዩ። እዚ ኸ ነቶም ኤክስፐርት ንብሎም ሰባት ንዖም ማለት እዩ። ኦኬ፣ እዚ እቲ ሓደ ሰብ ክጅምር ከሎ እንታይ የድልዮ፣ እንታይ ከ ክገብር ኣለዎ። ምናልባት ታይትል እንድሕር ደሊኹም ዳቪንቺ ሪዞልቭ ባዕሉ የዳልወልካ እዩ። ታይትል ዝብል ኣሎ ኣብዚ፣ ታይትል ኣብዚ ኣሎ፣ which is ድራግ ንገብራ ናብዚኣ፣ ኣብዛ ላዕሊ ንገብራ። ሶ እንድሕር ነዚኣ፣ እዚኣ ትሪእዋ ኣለኹም፣ እዛ ከርሰር ናብዚኣ ነምፃ፣ which is እዛ ቴክስት ኣብዚ ዘላ ትሪእዋ ኣለኹም። ኣብዚ ዘላትና እታ ቴክስት ንዓ ብምፅቃጥ ኣብዚ ቴክስት ፓርት ከይድና ከዓኒ እዚ ቴክስትና ንሪኦ ማለት እዩ። ኣብዚኣ ንፅሕፍ፣ ዳንኤል ኢለ ክፅሕፍ ተደልየ ሕጂ ዳንኤል ኢለ ፅሕፍ ወይ ከዓኒ ኣሮን ኢለ ፅሕፍ ማለት እዩ። ምናልባት ትግርኛ እንድሕር ተደልዩ፣ እሱ እውን ካልእ ናይ ገዛ ርእሱ ካልእ ሲስተም ኣለዎ። ኣብዚ ብምኻድ ኣብዚ ኦፕሽን ስለ ዝህበና ኣብዚ ከይድና ግእዝ ዝበሃል ነገር ምስ ቀየርናዮ፣ ቅድም ትግርኛ ክፅሕፍ ኣለኒ እዚ ብዘሎ ሴቲንግ ምስ ቀየርክዎ ማለት እዩ። ሕጂ ናብኡ ንኸደሉ ክስታይ የለን፣ ግን እቲ ጀስት እቲ ዘሎ እየ ዝነግረኩም ዘለኹ ማለት እዩ። ካስተማይዝ ክትገብርዎ ተደሊኹም ነቲ ፅሕፈት ከምዚ ዝነገርኩም፣ ዌል፣ ኤክስፐርት ምስ ኮንካ ዝግበር ነገራት እዩ ንሱ። ግን ምናልባት ሓደ መዓልቲ ወይ ኦንላይን ትምህርቲ ምስ ጀመርና ግን ፍሪ ክስታይ ኣሎ ንኹላትኩም፣ ምስ ጀመርኩም ማለት እየ። ከምዚ ዓይነት ፍሪ ገለ ኣሎ። ሓደ ሓውና ሰሪሑ ዝሰደደለይ ንኹሉ ነቲ ዝጀመረ ሰብ ከምዚ ፍሪ ክንህቦ ንኽእል። እዚ እንታይ እዮም ዝሕግዙኻ? Which is ኤዲት ምግባር ኣየድልየካን እዩ፣ ባዕሉ ኣኒሜትድ እዩ። ከም ትሪእዎ ዘለኹም ድሕሪ ፕሌይ ገይረዮም ባዕሉ ይመፀካ ማለት እዩ። እቲ ትደልዮ ፅሕፈት ሽዑ፣ እዚኣ ዎች ኔክስት ትብል ዘላ ብዘላ ኤዲት ንገብራ ንዓ ጥራይ። እቲ ካልእ እቲ ሕብሪ ገለ እንተደሊና ወላ ክንቀይሮ ንኽእል ኢና ዝደለና ማለት እዩ። እቲ ሚውዚክ ከዓኒ ከምቲ ኣንተ ወይ ዝብልናዮ እተን ዘድልያኹም እተን ሰለስተ ፓርት ስለ ዝኾነ ማለት እዩ። እቲ ሙዚቃ፣ እቲ ሳውንድ ማለት እየ፣ ደን እቲ ስእሊ፣ ደን እቲ ታይትል ዘድልየና ኩሉ ግዜ። ስለዚ ኩሉ እቲ ንደልዮ ኣብዚኣ ብምፅቃጥ ወይ ኣብዚኣ ፋይል ብምኻድ ኢምፖርት ትብል ኣርእየኩም ነይረ ኣንተ ወይ ኢምፖርት ትብል፣ ደን ናብ ሚድያ ብምኻድ እቲ ዘድልየና ብምሉእ ደርፊ ይኹን፣ ከም ትሪእዎ ዘለኹም ቪድዮ ኢትዮ ኣለኹም። AI ዝሰርሖ ቪድዮ ማለት እየ። My stomach is full because yours is ጓል። ኦኬ። ዝተፈላለየ ኦድዮ ከዓን ብዝተፈላለየ መገዲ ጌርና ክንእቶ ንኽእል ኢና። ካልእ ኣብ ዝቕፅል ፅቡቅ ገይረ ዘርእየኩም፣ ካልእ ብዛዕባ እቲ ፎርማት ሲስተም ኣሎ። ከመይ ዓይነት ፎርማት እዮም ዳቪንቺ ዝቕበሉ፣ ናቱ ናይ ገዛ ርእሱ ንሱ ከዓ ካልእ ክስታይ ኣለዎ ማለት እዩ። ምናልባት እንድሕር ኣሸጊርኩም ግን፣ ኖ፣ ምእታው ኣቢና ገለገለ የጋጥም እዩ። ሰምታይምስ ምእታው ይኣቢ ዝኾነ ይኹን ፋይል። ስለዚ ኣብዚኣ ኣበይ ኣሎ? ፎርማት ፋክቶሪ ዝበሃል ሶፍትዌር ኣለኩም። እዚ ብነፃ ተውርድዎ። ኦ፣ ሶሪ፣ ብነፃ እንድሕር ኣውሪድኩሞ፣ እታ ፋይል ስሒብኩም፣ እቲ ዘድልየኩም ፋይል ስሒብኩም ናብኡ ክትእትውዎ ትኽእሉ ኢኹም። እንታይ እዩ ዝብል ዘለኹ ሕጂ? እቲ ፎርማት ናይቲ ዳቪንቺ ሪዞልቭ ዝብለና ልክዕ ክስታይ ክንገብሮ ስለ ዘለና ኣበይ ከይዱ እዚ ታት? ደርፊ ገለ በለኻ። ወጻእተኛታት። ኦኬ፣ ዋትኤቨር። ሕጂ እንታይ ክገብር ረእይዋኹም ኣብኡ ከለኹም ሓንቲ ኦድዮ ረኺበ ኣለኹ ንኸርእየኩም ኢለ እምበር፣ ኣብዚኣ እንድሕር ድራግ ገይረያ እንታይ ደሊኻ ትብለኒ ኣላ? MP3 ዲኻ ደሊኻ? ኣብዚ ኣሎ ብዙሕ ምርጫ። የስ፣ MP3 ደልየ ኣለኹ ብላ። ደን እቲ ሴቲንግ ክትቅይርዎ ተደሊኹም፣ የስ፣ ኣለኩም ሴቲንግ ኣብዛ ኢትኩም ክትቅይርዎ ትኽእሉ፣ ግን ኣገዳሲ ኣይኮነን። እዚ ወርኪንግ ኣገዳሲ ኣይኮነ መስለኒ። ሶ ኦኬ ንብላ። ሶ ተዳልያ ኣላ ማለት እዩ። ስለዚ ስታርት ንብላ። እዚ ኦልድ ፋሽን እዩ፣ ኤኒወይ፣ ተሪፉ እዩ ዳርጋ ምባል ይቐልል። ወዲአ ኣለኹ ኢላትና ኣላ። ሽዑ እንድሕር ብዙሕ ግዜ እዚ ናይዚ ሶፍትዌር ጽቡቕ ነገሩ፣ መዓት ኦፕሽን እዩ ዘሎ፣ which is ብነጻ እዩ፣ መዓት ኦፕሽን ካዩ ዝህበካ። እቲ ፋይል ኔክስት ናይታ ቪድዮ ዝገበርናዮ ኣብኣ እዩ ዘቐምጣ። ድሕር ስኢንያ ግን ኣብዚኣ ኣውትፑት ፎልደር እንድሕር ኢልና ኣበይ ከም ዝኸደት ክንረኽባ ንኽእል ኢና። እታ ፎልደር ማለት እዩ፣ እታ ኦዲዮ ማለት እዩ፣ እታ ዝገበረታ ኦዲዮ ማለት እዩ። ኣነ ብዙሕ ስለ ዘይተድልየኒ ብዙሕ ግዜ ኣይከጥፍእን እየ ብኣ። ፎርማት ፋክቶሪ እዩ ዝበሃል። ሕጂ ዝኾነ ይኹን ቪድዮ ናብ ኣውዲዮ ክትቅይርዎ ተደሊኹም ኣውዲዮ ደስ ዝበለኩም ማለት እየ። ምኽንያቱ ልክዕ እሱ እዩ ማች ዝገብር ነቲ ክስታይ፣ ነቲ ዳቪንቺ ሪዞልቭ። ማች ዝገብሮ ክስታይ ዝህበና፣ which is like ብዙሕ ግዜ ናይ ኦድዮ ፀገም የብሉን፣ ክሳብ MP3 ይቕበል እዩ። ካልእ ዌቭ ዝበሃል ፋይል ኣሎ፣ which is editable ፋይል ይቕበል እዩ ማለት እዩ። ኦኬ፣ ቅድሚ ምውዳእና ኣብ ሰዓት 7፣ 8 ሰዓት ሙሉእ ኣለና፣ ፀገም የብሉን። ቅድሚ ምውዳእና እግረ መገድና እዚኣ ከርእየኩም እዩ። ከይበልኩ ከለኹም ኣንሊንክ፣ በዚኣ ኢና ኣንሊንክ ክንገብረን፣ ነዚኣ ጥራይ ኤዲት ክንገብር እንድሕር ደሊና ዘይኮነስ፣ ጀስት እንድሕር ነዚኣ ኤዲት በይና ክንገብራ ተደሊና፣ ኣብ ካልእ ወይ ክነእትዋ እንድሕር ደሊና፣ ከምዛ ዝነገርኩኹም ሊንክ ፀኒሓ ምሽ በዚኣ ሕጂ ሊንክ ኣለዋ፣ ረይወን። ዋላ ኣብኣ እንድሕር ክሊክ ገይረ ሊንክ ኣላ። ደን ኣንሊንክ ንገብራ እንድሕር ክስሕባ ደልየ ወይ ገለ ተደልየ፣ ምስ ካልእ ገለ እንድሕር ደልየ ወይ ኮፒ ፔስት ክገብሮ ተደልየ፣ ከም ትሪእዎ ዘለኹም ሞስት ታይም እዚኣ ኣብዚ እንድሕር ኣላ ኮንትሮል C ደን ኮንትሮል V እንተገይረ ረይወኹም እንታይ ከጋጥም እዩ? ሪኢኹማ እንታይ ገይራታ? ምክንያቱ እታ ከርሰር ኣብዚኣ ነይራ፣ ኣብዛ ላይን እዚኣ ነይራ። ኮንትሮል Z ገብራ ረይዋ፣ ረይዋ ኣበይ ኣላ እታ ከርሰር? እታ ላይን ሳበይ ኣላ? ኣብኣ ኣላ። እንድሕር ኮንትሮል V ገይረ ኣብኣ ኢኻ ደሊኻዮ ትብለኒ ዘላ፣ ኣብኣ ስለ ዝደለኹ። ኣብኣ ግን ኣይኮንኩን ደልየ። ግን ማዕረ ክንደይ ጌጋ ይፈጥር እቲ ዘይምፍላጥ፣ ከይፈለጥካ ሓደ ነገር ክትገብር ከለኻ ማዕረ ክንደይ ክስታይ ይፈጥር ማለት እዩ። ስለዚ ኮንትሮል Z which is back ማለት እዩ። ኮንትሮል Z ከይትርስዕዋ። ሜክ ሹር ኣብዚኣ ከም ዝኾንኩ ሽዑ ኮንትሮል V ይገብር ማለት እዩ። ሶ ኣብታ ዝደለኹ ብድሕሪት ክስታይ ኮይና ኣላ ማለት እዩ። ኦኬ፣ ኤዲት ክትገብርዎ እንድሕር ደሊኹም እዚ ሳውንድ ግን ኣብዚኣ ቮሊዩም ኣላትኩም፣ ሓንቲ እያ እዚኣ። ካልእ እቲ ቮይስ ምናልባት እንድሕር ክስታይ ኮይኑ፣ ናይ ደገ ንፋስ ተልይዎ ከዓኒ AI፣ እዚ ትሪእዎ ዘለኹም ኣብ ዘሎ AI ቮይስ ኣይዞሌሽን ዝብል ዘሎ፣ which is ደስ ዝበለኩም ቁፅሪ ክትብዎ ትኽእሉ ኢኹም። ነቲ ንፋስ ብደገ ዝመፅእ ገለ መለ እንታይ ገብሮ? ኣቮይድ ይገብሮ ማለት እዩ። ስለዚ እቲ ናትካ ድምፂ ጥራይ ክስታይ ገብር። ካልእ እዚ ላቭሊየር ገለ ካብዚ ንህለኩም፣ which is ነቲ ናይ ደገን ናይቲ ውሽጥን ማዕረ ክስታይ ገብሮ፣ ወይ ሓደ ድምፂ ዓው እንድሕር ኢሉ እቲ ሓደ ካብ ትሒቱ እንድሕር ኣሎ ማዕረ የምፅኦም ማለት እዩ ባዕሉ። እዚ ኣብቲ ስቱዲዮ ቨርዥን እዩ ዘሎ። ኣብቲ ቤዚክ ብዘይካ እዚኣ ዶኪን ትብል እዚኣ ትሪእዋ ኣለኹም ኣብዚ፣ ኖ፣ ኖ፣ እስከ ሰብታይትል ቼንጅ፣ I don't know where ኣበይ ከም ዘላ። Let's try here። ኣብዚኣ ናለትኩም ዶከር ትሪእዋ ኣለኹም። እዚኣ ጥራይ ዘላ ኣብ ክስታይ፣ ኣብቲ ፍሪ ቨርዥን እዛ ዶከር ትብል ጥራይ ዘላ፣ ካልእ የብሎምን ብዙሕ። ምክንያቱ ከምቲ ዓንተወይ ዝነገርኩኹም፣ እቲ ፍልልይ ናይቲ ስቱዲዮን ናይቲ ፍሪ ቨርዥንን እቲ ዝበለፀ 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 ዝበሃል ነገር ነቲ ስቱዲዮ እዮም ዝህብዎ። እቲ ቤዚክ ቤዚክ ዝበሃል ከዓኒ ነቲ ፍሪ ቨርዥን ይህብዎ። በቲ ፍሪ ቨርዥን ግን ክሳብ 4K ቪድዮ ብነፃ፣ ወተርማርክ ዘይብሉ፣ ዳቪንቺ ሪዞልቭ ዝብል የብሉን፣ ገለ ወተርማርክ የብሉን። ብዝደለኹሞ ከም ዝደለኹሞ ክሳብ 4K ቪድዮ ፍሪ ነፃ ክህበኩም፣ ኣንሊሚትድ ማለት እዩ። ወላ ናይ 2 ሰዓት ስርሑ፣ ናይ 4 ሰዓት፣ ወላ ናይ 100 ሰዓት ይኹን ስርሑ፣ ወላ ፊልም ሙሉእ ብኡ ፍሪ፣ ወላ ሓንቲ የብሉን። ኣብቲ ካልእ ሶፍትዌራት ግን ፍሪ ዝበሃል የለን። እንታይ ገብርኩም? ኣብዚኣ ወተርማርክ ይገብሩላ። ወላ ነታ ቤዚክ እየ ዝብለኩም ዘለኹ። እዚ ምስ ሙሉእ ኢፌክት እዮም ዝህቡኩም። ዳርጋ ደሓን እዩ። ላይክ ኩሉ ተዘይሃለወ እቲ ዳርጋ 70% ኣብ ስቱዲዮ ዘሎ ኣብዚ ፍሪ ቨርዥን ኣሎ። ስለዚ ንኩሉ ሰብ እቲ ፍሪ ቨርዥን ክጥቀም ደስ ምበለኒ። Which is እዚ ማለት እየ። እዚ በዚ ጀምሩ፣ ነፃ እዩ። ሎማዓንቲ ኤኒታይም ከይድኩም ገዛ ድሕር ጥዒቲ ኮምፒውተር እንድሕር ኣላትኩም ከይድኩም ፍሪ ፈትንዎ። ገዛ ከይድኩም ፍሪ፣ ወላ ሓደ ትኸፍልዎ ነገር የለን። ሃዌቨር እንታይ ክብልኹም እዮም ምስ ፀቐጥኩማ፣ ኣብዚአን ከይትጋገዩ፣ እዚኣ ናይ ክፍሊት እያ፣ እዚኣ እታ ፍሪ። ምስ ፀቐጥናያ ኣብዚ እንታይ ክመፀኩም ይኽእል እዩ? ሲስተም ኣብዚ ዘሎ ትሪእዎ ኣለኹም። እዚኣ ኔቨር ኤቨር ከይትንክፏ። እዛ ካልኣይቲ እዚኣ እንታይ ኢለኩም? እዛ ስቱዲዮ ሕዝዋ፣ ከይትንክፍዋ። እዚኣ ተተንኪፍኩማ ገንዘብ እያ እዚኣ። ስለምንታይ ኣብዚ ገንዘብ ኣይርእየኩምን ኣሎ? ፅባሕ እዚኣ ኢና ንጥቀም ብዙሕ ግዜ፣ እዚኣ ዊንዶው ወይ እዚኣ ዊንዶው ንጥቀም፣ ፀገም የብሉን። እዚ ናይዚ ማክ ትጥቀሙ ሰባት ገለ፣ እዚ ሊነክስ ዓንቶ የርእየኩም ነይረ፣ ናይ ሊነክስ እዩ። ሶ እዝን እዝን ስለ ዘይንጥቀመሉ ወይ ቺዝ ናብዚኣ ንኸይድ ማለት እዩ። እዚኣ ዳውንሎድ እንድሕር ጌርና ስቕ ኢላ ዳውንሎድ ትኸውን እያ። መዓስ እያ ሽዑ ትነግረካ ኣክቲቬሽን ኮድ እቱ ትብለካ? ራን ክትገብራ ምስ ፈተንካ። ራን ምስ ገበርካ ራን ኩን ኢላ ኣብ ገለ ብፅሕ ኢላ ሽዑ ኣክቲቬሽን ኮድ ሃበኒ ትብል፣ which is ዘይናትካ ሒዝካ ኣለኻ፣ so ተመለስ ማለት እዩ። እዚኣ ራን ንገብራ። እዚኣ ትሪእዋ ኣለኹም ዳቪንቺ ሪዞልቭ 20፣ እዚኣ ካብ ስቱዲዮ እያ ትብል። ሶ እዚኣ ኣቮይድ ግበሯ። እዚኣ ኩሉ ግዜ ናብዚኣ ከይድና፣ ብፍላይ እቶም ዊንዶው ዘለዋና ነዚኣ ንፀቅጥ። እዚ ዳውንሎድ ክኸውን እዩ። ሽዑ ዝምላእ ፎርም ኣሎ። ብዙሕ ኣይትገደሱ፣ ወላ ግዴታ ኣይኮነን ትኽክል ኣድራሻኹም ክትብዎ፣ ወላ ናይ ዓዲ ኳላ ወላ ሃብዎ፣ ይሰርሕ እዩ፣ ጸገም የብሉን። ናይ ደስ ዝበለኩም ግዴታ ኣይኮን፣ ክሓትኹም እዮም፣ ግን ደስ ዝበለኩም ክስታይ ሃብዎ፣ ሙሉእ ደስ ዝበለኩም ጸገም ኣይኮነን። ገሊኦም ብዙሕ ሰባት ስኮፍ እዮም ከምዚ፣ ኖ ኣድራሻና ገለሲ ጽቡቕ ኣይኮነን ገለገለ ብሉ እዮም። ብዘይ ከምኡ ኣይሰርሕን እዩ ሶፍትዌር። ግን ናይ መን ኣድራሻ ሂብኩሞ ግን ኣገዳሲ ኣይኮነን። ደስ ዝበለኩም ሃብዎ። እዚኣ እታ ናይ ዳቪንቺ ማለት እዩ። ስለዚ ከመይ ጌርና ከም ንረኽቦ ፈሊጥና ኣለና፣ ከመይ ጌርና ከም ንጥቀመሉ ፈሊጥና ኣለና። ስለዚ ኣብዚ ክኣኽለኒ እዩ። ዝተረፈ እቲ ገለገለ ተሪፉ ዘሎ ኸ ኣብ ካልእ ቀስ ኢልና ክስታይ ንገብሮ ማለት እዩ። ሕቶታት ተሊኩም ሙሉእ ሰዓት ኣለኒ። ሕቶ ምስ ወዳእና ኸኒ ንኩላትኩም እቶም ላፕቶፕ እኳ ዘምፀ የለ መስለኒ፣ ብዘይካ ዳኒ መስለኒ፣ ፕራክቲስ ከይንገብር ወይ ገለ ሓደ ካብ ብድሕሪት መፂሉ ላፕቶፕ ሒዙ፣ ዝኾነ ሕቶ ተሊኩም ጸገም የብሉን፣ ከርእየኩም ምኽእል እየ። ደስ ዝብለኩም። ከመይ ጌርና ንሶሻል ሚድያ ንጥቀመሉ ክትብሉ ትኽእሉ ኢኹም። ደስ ዝበለኩም። You're welcome. ኣሮን፣ ንሶሻል ሚድያ ሕጂ ንቲክቶክ ክትጥቀሙ ተደሊኹም መጀመርታ፣ ኣይረኣኹኩምን እምበረይ፣ ሓንቲ ዓባይ ነገር ዝረሳዕኹዋ እውን ከርእየኩም እየ ቅድሚያ ማለት እየ። ኦኬ፣ እዚ ኩሉስ ኤዲት ተገይሩ ኣሎ። ከመይ ጌርና ኤክስፖርት ንገብሮ? ኣይትሓቱን ኢኹም፣ ኣይሓተትኩምን ከዓ ኣይነገርኩምን። ከመይ ጌርኩም ኤክስፖርት ትገብሮ? ኣንተ ወይ ግን ነጊረኩም ነይረ። የስ፣ ኣብታ ሮኬት ንኸይድ። ናብዚ ክትንክፉ ትኽእሉ ኢኹም፣ ጸገም የብሉን። እዚ እንታይ ምዃኑ ሓበሬታ ክህበኩም ይኽእል እዩ። ክንመጾ ኢና ድሓን። ቀስ ኢልና ናበይ ከም ንኸይድ ክነግረኩም እየ ብዛዕባ እዚ ወላ። እዚ ከዓኒ፣ ሶሪ፣ ካንስል። እዚ ከዓኒ ቅድሚ ሕጂ ዝገበርኩም፣ ኤዲት ዝገበርኩም ገለ መለ ገለ እዮም። እቲ ደሊኹሞ ዘለኹም ካልእ ፋይል ገለ ወይ ክትከፍቶ ዘለኹም፣ ኣብቲ ሆም ወስደካ እሞ፣ ኦኬ፣ ሕጂ እዚኣ ገብራ ኣለኹ፣ ሰሌክት ገይርለይ ኣሎ። እዚኣ ጌርካ ኣለኻ፣ ገለ መለ ገለ ናብ ደስ በለካ። እንድሕር ስክሮል ገይረ ኢኻ፣ መዓት ኣሎ ዝገበርኮ ማለት እዩ። ንዕኡ ክስታይ ይገብረካ፣ ናብቲ ሆም መልሰካ ማለት እዩ። ኦኬ፣ we don't need it now። ግን ከምዚ ዝተባሃልናዮ ኣብዚኣ ሮኬት ንኸይድ፣ which is ነጊርና ኣሎ። ሕጂ ኣብዚኣ እንታይ ኢና ክንጽሕፍ ዘለና፣ እንታይ ኢና ክንገብር ዘለና፣ ኩሉ ኣብዚ ኣሎ እቲ ሙሉእ ኢንፎርሜሽን ማለት እዩ። ኣብዚኣ ታይትል ንጽሕፍ፣ እታ ተድልየና ማለት እዩ። ካልእ ከይንርስዖ፣ እዚ ኩሉ ፎርማት እዩ። እንታይ ከም ትደልዩ፣ ለሰይ እንድሕር ፕሮረስ ደሊኹም፣ እዚ ማለት እዩ፣ እዚ ናይ በዓል ኣፕል ምስኡም ብፍላይ ነዘን ማክቡክ ፕሮ ፕሌይ ዝገብርኦ እዚ እዩ፣ ዋላ እዚ ይገብሮ እየን። ሃውኤቨር እዚ ይመርጹ ንሶም፣ ምኽንያቱ ናቶም ሲስተም ስለ ዝኾነ ማለት እዩ። ስለዚ ታይትል ኣብዚ ንጽሕፍ፣ ደስ ዝበለኩም ትጽሕፉ፣ ስቕ ኢለ ክጽሕፍ እየ። ካልእ ሎኬሽን፣ እቲ ቦታ ማለት እዩ። እቲ ንደልዮ ኣበይና ሴቭ ንገብሮ፣ ዲስክቶፕ ዲኻ ትገብሮ ንግዜኡ? የስ፣ ሴቭ ትብሎ ኣብ ዲስክቶፕ፣ ዲስክቶፕ ከይዳ ኣላ እምበኣር ገለ ብለክ። እዚኣ ብዙሕ ኣይተንክፍዋ። ስለምንታይ? ኣገደሲት ኣይኮነትን። ቪድዮ ግን እንታይ ኢኹም ትደልዩ? ገለ መለ ክትዕርዎ ተደሊኹም፣ ክትዕርዎ ተደሊኹም፣ most time I prefer or I recommend you not to do it. So እዚኣ ግን very important እያ። ብዙሕ ግዜ ኣብዚ ክጸንሕ ይኽእል እዩ፣ ኣብዚ ክጸንሕ ይኽእል እዩ፣ ኣብ ዝኾነ ክጸንሕ ይኽእል እዩ። ንዓና ዘገድሰና ግን MP4 እያ ተገድሰና። እዚኣ ትሪእዋ ዘለኹም እሳ ጥራይ ተገድሰና። እዚኣ ተገድሰና። የስ፣ እንታይ ክንገብር ኣለና? ኣብዚ ላዕሊ ክትሪእዋ ጸኒሕኩም ሻብ እዚኣ እሳ እታ ተድልየና 264። እዚ ወላ ደሓን ጸገም የብሉን። እንታይ ፍልልዮም ግን ተልኩም፣ I don't know፣ እዚኣ ይፈልጣን እየ። እዚ 264 ግን which is like ወርልድ ዋይድ ኣብ ዝኾነ ኮምፒውተር ወይ ዝኾነ ፕሌየር ከጻውቶ ይኽእል እዩ። ነዚ ክጻወት ይኽእል፣ በዚ ፕሌይ ክገብር ይኽእል እዩ። ዝኾነ ዲቫይስ፣ ሞባይል ይኹን ገለ ይኹን፣ ዝኾነ ኣብ ዓለም ዘሎ በዚ 264፣ H.264 ክጻወት ይኽእል። እዚ ሓድሽ እዩ ሕጂ ይመጽእ ዘሎ። ፍልልዮም እዚ ውሑድ ፋይል ይቕበል፣ which is ናተይ ሳይዝ፣ እቲ ሓደ ኸ ናይ ዳንኤል ሳይዝ ይቕበል ማለት እዩ። ወይ ከምኡ እዩ። ብዙሕ ፓኬጅ ኣለዎ፣ እዚ ኸ ውሑድ ፓኬጅ ኣለዎ። ግን ፕሌይ ይገብር እዩ። ግን ኣብ ኩሉ ዓለም ድዩ? ኖ። ኣብ ኩሉ ዲቫይስ? ኖ። ስለዚ ዝበዝሐ ሰብ 264 ይመርጽ ማለት እዩ። እዚኣ ንመርጽ ማለት እዩ። ካልእ ከም ዘለዎ ንግደፎ፣ ብዙሕ ኣገዳሲ ኣይኮነን። ሜክ ሹር ክንገብር ግን ኣለና። እንታይ ዝብለና ዘሎ ብትሪእዎ ዘለኹም 24 frame per second። ከምኡ ኢና ሰት ጌርና ነርና። ዓንተወይ ከይትርስዑ ዝበልኩም ንኸም እየ። ምክንያቱ ሹር ክትኮኑ ኣለኩም። እታ ዝረኣናያ ኣብዚ፣ እታ ኣብዚኣ ዝረኣናያ እንታይ እያ ነይራ? 24። ስለዚ ደሊቨሪ ክንከይድ ከለና ኣጆኹም ኣይከይድን እያ፣ ወላ ሓንቲ ኣይከይድን እዩ። ናብዚኣ ተመሊሰ፣ ናብዚኣ ተተመለስኩ ወላ ሓንቲ ኣብኣ እየን ዝጸንሓ ኩለን እተን ስፔሲፊኬሽን። እዚኣ ሜክ ሹር ክንገብር ኣለና ኩሉ ግዜ 24 ከም ዘላ። ኦኬ፣ ኣይተጋገናን ማለት እዩ፣ ገለ ኢልና ማለት እዩ። እንድሕር ተጋጊና ኣለና ግን ከም ብሓድሽ ነዚአን ኮፒ ኢልና ናብዚ ተመሊስና ነዚ ክስታይ ክንሰርሖ ኣለና። ነዚ ከም ብሓድሽ ናብዚኣ ተመሊስና፣ ኦ ሶሪ፣ ናብዚኣ ተመሊስና እዚኣ ዝበልኩም በታ ዝደለናያ ከም ብሓድሽ ሰት ንገብራ ማለት እዩ። ኣዘርዋይስ ክዘብል እዩ ማለት እዩ። እዚ ይመስል ማለት እዩ ንክስታይ። ካልእ እዛ ሓፍትና እንታይ ሓቲታትኒ፣ ናይ ሶሻል ሚድያ ገለ ኢላ ሓቲታትኒ ጸኒሓ፣ ከመይ ጌርና ንቲክቶክ ነብል ገለ ኢላ ሓቲታትኒ ጸኒሓ። እምበር ከምዚ ንሪኦ ዘለና ኣብዚ ቪድዮ ማለት እዩ፣ ሓንቲ ጓል ኣብ ከተማ ናይ ኣስመራ ክስታይ ቀይሕ ክዳን ወይ ድረስ ገይራ ዎክ ክትገብር ንሪኣ ኣለና ማለት እዩ። ሕጂ ከምዚ እዛ ሓፍትና ቅድም ኣቢላ ዝሓተተትኒ ከመይ ጌርና ነዚ ንቲክቶክ ወይ ብሓፈሻ ፖርትሬት ሞድ ንገብሮ ከርእየኩም እየ ማለት እዩ። Which is ንቲክቶክ ይኹን ሾርት ዩቲዩብ ወይ ዝኾነ ይኹን ፖርትሬት እንድሕር ክንገብሮ ዘለና ከመይ ጌርና እዛ ቪድዮ ፖርትሬት ንገብራ። ሕጂ ኣብዚ ላዕሊ እንድሕር ርኢና ታይምላይን ሪዞሉሽን ዝብል ኣብዛ ላዕሊ ኣላትና፣ which is እንድሕር ጸቒጥናያ እንታይ ትህበና ኣላ? ኡልትራ HD፣ ፉል HD፣ ፖርትሬት ሞድ፣ ስኩዌር ከዓኒ 1080 ማለት 1080 ባይ 1080 ስኩዌር ትህበና ኣላ። ሕጂ ንሕና እዛ ፖርትሬት ኢና ደሊና ዘለና። ስለዚ ነዛ ፖርትሬት እንድሕር ጸቒጠያ እንታይ ገይራቶ ኣላ? ፖርትሬት ገይራቶ ኣላ። ይኹን ደኣ እምበር እታ ቪድዮ ግን እንታይ ኮይና ኣላ? እንድሕር ትርእይዋ ኣለኹም ጸቢባ ኣላ ወይ ብዙሕ ክስታይ የብላን፣ ሪፍሬም ኣይኮነትን ኣላ ማለት እዩ። ስለዚ ናበይ ንኸይድ? ናብዛ ሪል ታይም ኣብዚ ናይ ቪድዮ ምናልባት ሳምታይምስ ኣብዚ ክጸንሐኩም ይኽእል እዩ፣ ግን እንድሕርቲ ክስታይ እንድሕር ጸቒጥናዮ ግን ብዙሕ ግዜ ኣብዛ ቪድዮ እያ ትመጽእ። ስለዚ ስክሮል እናገበርና፣ ስክሮል ምስ ገበርና በዚ ጎኒ ብየማን ማለት እዩ፣ እዚኣ ኮላፕስ ኮይና ክትጸንሕ ትኽእል እያ። እዚኣ ትሪእዋ ኣለኹም ኣብዚ ሪል ታይም ትብል ዘላ፣ ሪል ታይም ኤንድ ስኬሊንግ ትብል፣ ንዓ ምስ ጸቐጥና ስክሮል ንገብራ። ስለዚ ስኬሊንግ ትብል እዚኣ ንሪኣ ዘለና ማለት እዩ። ኣብዛ ምልክት ዝገብረላ ስኬሊንግ ትብል ንዓ ምስ ጸቐጥና እንታይ ኢና ንደሊ ዘለና ሕጂ? ክሮፕ ኣላትና ኣብዚ፣ ከምኡ ከዓ ፊት ዝብል ኣለና፣ ፊል ዝብል ኣለና፣ ስትሬች ዝብል ኣለና። ስለዚ እዛ ፊል ንጸቅጥ። ፊል ገይራቶ ኣላ ብምሉእ ማለት እዩ ነቲ ቪድዮ። ስለዚ ፕሌይ እንድሕር ጌርናዮ እታ ጓል ትርእይዋ ኣለኹም ኣብታ ዝደለናያ፣ ከምታ ዝደለናያ ንዩቲዩብ ይኹን ንሾርት ዩቲዩብ ቪድዮ ይኹን ወይ ንክስታይ ንቲክቶክ ገይራትልና ኣላ። ደሓር ኣብዚ ኩክ ኢልና ምስ ኣተና እቲ ናይ ቲክቶክ ኣለና ማለት እዩ። እቲ ኤክስፖርት ንገብሮ ማለት እዩ በቲ ዝደለናዮ። ናይ ቲክቶክ ኦልሬዲ ኮይና ኣላ። ምስ ጸቐጥናዮ እውን ደሰይ ምሱ ዓይነት ክስታይ ዝህበና። ግን ስለምንታይ ኢና ኣብዚ ክንገብሮ ተመሪጹ? ምክንያቱ እቲ ከለር ግሬዲንግ ኣብዚ ንሪኦ ንኽእል ኢና። ኣዕሪና ሽዑ ስትሬት ኣወይ በዚ ሰቲና ኣስተኻኺልና እቲ ንደልዮ ክስታይ ክንገብሮ ንኽእል ኢና። እቲ ናይ ፖርትሬት ሞድ እዚ ይመስል ኣብ ዳቪንቺ ሪዞልቭ ማለት እዩ። ታንክ ዩ። እዚ ግን ዋላ ኣብቲ ፍሪ ቨርዥን እዩ ዘሎ። ኣብቲ ክስታይ ጥራይ ኣይኮነን ዘሎ፣ ዋላ ኣብቲ ፍሪ ቨርዥን ኣሎ። ብዙሕ ሰብ ካፕካት እዩ ዝበሃል ንዑ እዩ ዝመርጽ ብዙሕ ሰብ። ካፕካት ግን ከምዚ ዓንተወይ ዝነገርኩም እቶም ኢፌክት ክትጥቀምሎም ከለኹም ብነጻ ሂብኹም እዮም። እዚኣ ከይትዝንግዕዋ ማለት እየ። እዛ ማለት ከዓ ጸናሕካ ይቕሬታ ብዘይ ይጥራይ እምበር ሕጂ ከም ዘለዎ እቲ ቪድዮ ኮይኑ ሲ እንታይ ሽሙ ክንገብር ከለና እንታይ? ኤክስፖርት ክንገብር ከለና እታ ናይ ቲክቶክ ናይ ዩቲዩብ ገለ ኣሎ ምሽ? ኤክስፖርት ናይ ቲክቶክ ተመሪጽና እንታይ? ናብ ቲክቶክ ክኸይድ ኣካውንትኻ ናይ ቲክቶክ ግን ክትከፍት ኣለካ። እቲ ሳይዝ እምበር። ኖ ኖ ኖ፣ ሓስካ እንታይ ይብለካ ኣለኹ፣ በቲ ኣብዚ ኣነ እታ ሴቲንግ ኣይፈለጥኳን፣ ግን ኣብ ዩቲዩብ ረኺበ ኣብ ዩቲዩብ ክስታይ ክገብራ ክዝርግሕ ድሓን ከመይ ከም ዝሰርሕ እንታይ መሲልካ፣ which is like ኣብዚኣስ ኩክ ክስታይ ክኸይድ ጸኒሕ ድሓን ከረድዳካ ክመጸካ እየ ትብሎ ዘለኻ። ለሰ ዩቲዩብ ንግደፎ፣ ቲክቶክ ዩቲዩብ ናብ ዩቲዩብ ስትሬት ኣወይ ኤክስፖርት ክገብራ ይደሊ ምሽ ዶ? እንታይ ይብለኩም ኣሎ ኣብዚ? ሳይን ኢን ግበሩ። ሳይን ኢን ዋላ ምስ ገበርኩም ስትሬት ኣይኣቱን እዩ፣ ምክንያቱ ክትህቦ ዘለካ ክስታይ ኣሎ እዚ፣ which is what is ገለ ናምበርስ ኣለዉ ንዕኡ ክትህቦ ዝግባካ። ሽዑ ኤኒ ታይም ኣብ ዘለኻ ኤክስፖርት ናብ ኮምፒውተርካ ዘይኮንካ ስትሬት ኣወይ ናብ ዩቲዩብ ይኸይድ። ስትሬት ኣወይ ናብ ዩቲዩብ ትገብሮ ማለት እዩ፣ በቲ ዘለዎ ፎርማት ታምኔይሉ ትብለካ ኤቭሪቲንግ ማለት እዩ። ኣንተ ወይ ሶሪ፣ ታምኔይል ኣይበልኩምን መስለኒ። ታምኔይል ኣሎ ብዚ ታሕቲ መስለኒ። ኖ ሶሪ፣ ናብ ዩቲዩብ እንድሕር ከይድና መስለኒ ኣብዚ መዓት ኦፕሽን እዩ ዘለኩም። ሶሪ ካ ከይነገርኩኹም። Upload direct to YouTube ብለኩም ኣሎ። የስ፣ እሱ ትፀቕጥዎ። Then private ዲኹም ክትገብርዎ ገለ መለ ኩሉ ብለኩም። ዲስክሪፕሽን፣ ታምኔይል ኣብዚ ንህለኩም። ሶ ታምኔይል ክትእትዉ ትኽእሉ ኢኹም። ደስ ዝበለኩም ታምኔይል ትእትዉ። ታምኔይል ማለት ቅድሚ ዝመፅእ ፒክቸር ማለት እዩ። ስለዚ ስትሬት ኣወይ ናብ ዩቱብ ክወስደኩም ይኽእል። እቲ ታይትል ገለ መለ ኣብዚ ክትፅሕፎ ትኽእሎም። ዲስክሪፕሽን ልክዕ እተን ናይ ዩቱብ ፎርማት እያ እዚኣ። እንታይ እንታይ ከም ዝሓትት ዩቱብ እዚኣ ብምልእታ እንድሕር ክትእትዉ ከለኻ እዚኣ እዩ ዝሓተካ ዩቱብ። The same ፊልም፣ ኣኒሜሽን ዘሎ፣ ደስ ዝበለኩም ክትገብሮ፣ ሳይንስ ድዩ ኢንተርቴይንመንት ድዩ ደስ ዝበለኩም ክትቅይሮ። ፕራይቬት ዘሎ ናብ ፓብሊክ ዲኹም ትደልይዎ ፓብሊክ ክትቅይርዎ ትኽእሉ ኢኹም። ሶ ኩሉ ኣለኩም ማለት እዩ። ግን ቅድም ሳይን ኣፕ ክንገብር ኣለና። ዓንተ ወይ ሪኢኹማ ፀኒሕኩም ምሽ ኣብዚኣ ኣብርሀት ንዕባ። ሶ ኣብዚኣ ሳይን ኢን ክንገብር ኣለና። መጀመርታ ኣብ ኣካውንትና ከይድና ገለ መለ ዋትኤቨር ክንከይድ ኣለና ማለት እዩ። ሶ ንሎማዓንቲ ንገብረና ንሱ። እስከ ንስኻ እንተ ኣቲኻ። Cancel, we don't need you now. So እዚኣ ነዚኣ ትመስል። ናይታ ዝበልክኒ ሕቶ ትክስታይ ክትብኒ ተዘይተጋግየ ሰይቲ ዓብዳት። ሶ ደሓን ፀገም የብሉን። ክሳይ ስለ ዘለኒ ክሰደልክ እታ ቪድዮ ኣብ ዩቲብ ኢትዮ ወይ ገለ ክሰደልኩም እየ። ካብኡ ዝሓለፈ ገለ ሕቶ ካልእ ተልዩ ንፈልጦ ግበሮ። ተመሊሳ ዶ ሕቶኻ? ብገለ ዝተጨሊፋ ምሽ? ካልኣይቲ ሕቶ ሲ ሓንቲ ወይ ቀድሚ ናብቲ ካብቲ ሚድያ ፑል ሲ ናብቲ ታምኔል ክነቱ ከለና፣ ናብቲ ታይምላይን ክነቱ ከለና ቪድዮ እቲ ሪዞሉሽን ዲና ፍሬም ሬት ገለ ክንሪኢ ኣለና። ክልተ ዓይነት ዝተፈላለዩ ቪድዮ እንተለካ ኮይኑ ክልቲኡ ከዓ ዲፍረንትሊ ንስኻ ዝቐዳሕካዮን ሓደ ዝቐድሖን ክልቲኡ እትየስ ኣብ ሓደ ክገብሮ ተደልየስ እንታይ ይጥቀም? ብዙሕ ግዜ የስ ይርአ። ኣነ ግን ኣነ ይመፀለይን ክሳብ ሕጂ ግን እንታይ ገብሩ ርአ፣ ነዛ ቪድዮ እዚኣን ነዚኣን ፀቒጦም፣ then ኣብ ገለ ኣትዮም እቲ ናቱ እቲ ፍሬም ሬት ክቕይርዎ ርአ ኣለኹ። እቲ ኦድዮ ግን ኣነ ትኽክል ኣይመፀለይን፣ ፈቲንዮ ትኽክል ኣይመፀለይን። ክሳብ ሕጂ I don't know ሰርሕ ድዩ ኣይሰርሕን፣ ይሰርሕ ይብሉ እዮም ገሊኦም፣ ኣነ ፈቲንዮ ግን ኣይመፀለይን። ሶ ንዝኾነ ሰብ ረኮመንድ ይገብሮን እየ። ብዝተኻእለ ኩሉ ካሜራ ሓደ ዓይነት ሴቲንግ ክህልዎ ፅቡቅ እዩ። ስፔሻል እቲ ናይ ኢሜጅ ዘይኮነስ እቲ ሳውንድ፣ እቲ ሴም ፍሬም ሬት እንድሕር ኮይኑ ዋትኤቨር እቲ 4K ይኹን ገለ መለ እሱ ሬዲዩስ ትገብሮ ደስ ዝበለካ ትቅይሮ ስለ ዝከኣል። ፍሬም ሬት ግን ኣይቅየርን። ሞስት ታይም ሊንክ ድዩ ምስቲ ትገብሮ። ምክንያቱ እንታይ እቲ ፍልልይ፣ 30 ፍሬም ፐር ሰከንድ እንድሕር ኮይኑ ናብ 24 ክቕይር እንድሕር ኮይኑ ሽዱሽተ ፍሬም ኣሎ ማእኸል። ናበይ ክሰዶ ሽዱሽተ ፍሬም? ክጭፍልቆ እዩ ወይ ከዓ ኣቮይድ ክገብሮ እዩ፣ ካልእ እዩ። ሶ ልክዕ ኣይመፅን እዩ። ወይ ከዓ እንድሕር 50 ወይ 60 ፍሬም ፐር ሰከንድ፣ ፍሬም ሬት ፐር ሰከንድ እንድሕር ኮይኑ ነቲ ዝተረፈ ናብ 24 ናበይ ይኸምፆ? ወይ ከዓ እንድሕር 24 ነይሩ ናብ 60 እንድሕር ቀይርካ ብ60 እንድሕር ተቐዲሑ ሲ ነቲ 24 ናበይ ክመጦ? ኣይመፅን እዩ። ሕጂ ብዙሓት ሰባት ዩቲዩብ ዳውንሎድ እንተጌርካ ባዕልኻ ቀዲሕካ ከተዋሃሉ እንተደሊኻ ግን the same ክኸውን ኣሎ። በቃ ዲፍረንት ኮይኑስ ዲፊካልት ማለት እዩ። ከም ዝበልኩ ክቕይርዎ ይፍትኑ እዮም። ሶ ፋር ኣነ ዝረኸብኮ ግን ዝተቐየረ ኣይረኣኹን። ኮምፕሊኬትድ እዩ። ኤኒወይ ዌስት ታይም በቃ ምባል ይቐልል። የለን ኣይኮንኩን ዝብል ዘለኹ፣ ኣሎ ግን just I don't know ኣነ ይበፃኹን፣ ዌስት ኦፍ ታይም ንዓይ። ስለዚ ኣነ ሞስት ፕሪፈር ዝገብር 24 እንድሕር ተቐዲሑ 24 ፍሬም ፐር ሰከንድ፣ 25 ተኾይኑ 25፣ 23.97 ገለ ተኾይኑ ሴም። ካሜራስ ኩለንስ ሓንቲ ሴቲንግ ሰት ክትገብረን ኣለካ። Then እቲ 1080 ክኸውን ይኽእል እዩ፣ ፀገም የብሉን። 4K እቲ ሪዞሉሽን ናቱ 4K ክኸውን ይኽእል እዩ። እታ ቀንዲ እታ ሜይን ኢሹ ግን ኣብ ፍሬም ሬት እያ። ምክንያቱ እቲ ግፍሒ ናይቲ ኢሜጅ ኣይኮነን እቲ ፀገም ዝፈጥር ዘሎ። ንዑ ሬዲዩስ ክትገብሮ ትኽእል ኢኻ፣ which is ዳውንግሬድ ክትገብሮ ትኽእል ኢኻ። ፍሬም ሬት ዳውንግሬድ ክግበር ይከኣል እዩ። ሃውኤቨር ግን ክንደይ ፍሬም እንታይ ይገብር ኣሎ መሲልካ? ይቆርፅ እዩ ዘሎ። ስለዚ ጨፍሊቑ ጨፍሊቑ ልክዕ ኣይመፅን እዩ። ይከኣል እዩ፣ ተኽእሎታት ኣሎ፣ ግን ልክዕ ምስቲ ኣፍ ሲንክ ኣይገብርን እዩ። ሕጂ ኣብ ሳይታ ፀገም ይወል። ናተይ ሕቶ ድማ መጀመርያ ብጣዕሚ ነመስግን። እዚ ኣገዳሲ ዝኾነ እዋናዊ ምስ ግዜ ዝኸይድ ትምህርቲ፣ ወላ እንግሊዝኛ ልዕሊ ዓቕምና ክኸውን ይኽእል ይመስል ይኸውን፣ ግን በቲ ሕፅር ዝበለ ቪድዮታት ኣብ ሶሻል ሚድያ ተእትዎ ትደሊ፣ ከምዚ ኣድቨርታይዝመንት ናይ ኮሚኒቲ ይኹን ናይ ካልእ ንእሽተይ ንጥፈታት ዝግበርካዮ እውን ኣገዳሲ ስለ ዝኾነ፣ እዚ ብጣዕሚ ኣገዳሲ ትምህርቲ እዩ። ናተይ ሕቶ፣ ሓንሳብ ሓንሳብ ቪድዮ ኤዲት ጌርና ምስ ወዳእና፣ ናብ ሜሞሪ ኣስኪርና ወዲእና፣ ናብ ካልእ ኮምፒውተር ከነርእዮ ንሰብ ኢልና ወይ ድማ ባዕልና ክንርኢ ኢልና ምስ ኣእተናዮ ክፋት ይኣብየና። ሕጂ ኣብታ ናይ ሓንቲ ወይ ዝበልካዮ እቲ ሳይዛት ስለ ዘይተመዓራረየ ድዩ ዋላስ ኣብ ሜሞሪ ክነስግሮ ከለና ወይ ድማ ነታ ቪድዮ ወዲእና ሴቭ ጌርና ኤክስፖርት ክንገብራ ከለና ንገብሮ ሲስተም ድዩ ምኽፋት ዝኸእሎስ ዋላ እቲ ኮምፒውተር ሲስተም ንቕይሮ ዘሎ እዩ? እንታይ እቲ ፀገም ኣፍልጦ ተለካ እዩ? ከምኡ ብዙሕ የጋጥመና። ከምቲ ዝበልኩም ዓንተወይ ኩሉ ግዜ ዝኾነ ይኹን ዲቫይስ እንታይ ይቕበል ኢለኩም ነይረ? ሓንቲ ፎርማት ኣርእየኩም ነይረ። ኣብ ርእስኩም ከይትርስዕዋ ሕዝዋ። H.264። ዝኾነ ዲቫይስ ይቕበል። ዝኾነ ላፕቶፕ ይኹን፣ ሞባይል ይኹን፣ ቲቪ ይኹን፣ ዋትኤቨር። ቀደም ከም ዝነገርኩም፣ ካምፓኒታት ዝበዝሓ ነናተን ዝኸድኦ መንገዲ ነይሩ። ዓንተወይ እንታይ ኢለ ኣርእየኩም ነይረ ኣብዚ ምስ ከድና ሲ እንታይ ኢለ ኣርእየኩም ነይረ? ኣብዚ ፕሮረስ ዝበሃል ኣሎ። ሕጂ በዚኣ እንድሕር ጌርኩማ፣ እዚ ኩዊክ ታይም ዝበሃል ንኣፕል ጥራይ ዝምልከት፣ ኣብዚ ንህለኩም ኣፕል ፕሮረስ ብለኩም ኣሎ። ንኣፕል ጥራይ ዝምልከት። ሕጂ ኣብ ቲቪ ከይድኩም ውልዕዎ፣ ኣይሰርሕን እዩ። ስለምንታይ ይሰርሕ? እታ ቲቪ ከምኡ ተሰርሐትን። እዚ ሲ ኣብቲ መዓንጣስ የለን። ከምዚ ላፕቶፕ ኣይኮናን። ኣብ ላፕቶፕ ይሰርሕ ኩሉ፣ ኣብ ቲቪ ግን ኣይሰርሕን እዩ። ኣብ ካልእ ዲቫይስ፣ ኣብ ሞባይል ወላ ክሰርሕ ይኽእል እዩ። ምኽንያቱ ክስርሓ ከለዋ እቲ ናተን ፕሌየር ኣሎ። ፕሌየር ማለት ላይክ፣ ተረኺበ ከርእየኩም እየ ድሓን። እዚ VLC ዝበሃል ትርእይዎ ኣለኹም ምሽ? ሕጂ እዚ VLC ዝበሃል ፕሌየር እዩ። ቪድዮ ፕሌይ ምስ ገበርካ ወይ ፕሌይ ክትገብር ተደሊኻ ኣብዚ ፕሌይ ትገብሮ ማለት እዩ። ናይ ዊንዶው ካ ናይ ገዛ ርእሶም ካ ፕሌየር ኣለዎም። ናይዚ ዊንዶው ባዕሉ ዘፍርዮ እቲ ካምፓኒ ካ ናይ ገዛ ርእሱ ከምዚ ፕሌየር ኣለዎ። ሃውኤቨር፣ እቲ ናይ ዊንዶው ፕሌየር ዘይስከሞ ፓኬጅ፣ እዚኦም፣ እንታይ እዮም ዝበሃሉ? I don't know፣ ፕላጊን ድዮም፣ ዋትኤቨር፣ I don't know፣ ኣይፈልጦም እየ። ገለ ግን ከምኡ ኣለዉ፣ ግን ብዙሕ ዓይነት ክስታይ ኣሎ፣ ከምዚ ፎርማት ናይ ቪድዮታት። ሕጂ እዚ VLC ንኹሉ እዩ ዝቕበል። ልክዕ ከምኡ ጌርካ ሕሰቦ። ሕጂ ንዝኾነ ፕሌይ ይገብር እዩ። እቲ ናይ ዊንዶው ግን ነዞም ናይ ኣፕል ፕሮረስ ኣይቅበሎን። ማለት ከምኡ እዮም ሰሪሖሞ። ክቕበሎ ኢሎም ኣይሰርሕዎን። ንኸይቅበሎ ኢሎም ፐርፐዝሊ እዮም ዝሰርሕዎ። ዕላማ እዩ ከምኡ እዩ። ኣፕል ዝበሃል ካምፓኒ ከዓ እሱ ማለት እየ። ንገለ ቪድዮ ፋይል ኣይቅበልን። ከምኡ ስለ ዝሰርሕዎ። ሕጂ ትፍልጦ ስለ ዘየለ ኮይኑ ኣይኮነን። ላይሰንስ ኣሎ፣ ገለ ብዙሕ ዝሕተት ሪኳየርመንት ኣሎ። ንኸይከፍሉ ነቲ ናይ ላይሰንስ ገለ ኢሎም ኣይደልይዎን እዮም። ኤቭሪ ቪድዮ፣ ኤቭሪ ኮዳክ ብጥሩሕ ይመጽእን እዩ። ምኽንያቱ ብዙሕ ኢንጂነሪንግ ስለ ዝሓልፎ፣ ንዓኻ ክህቡኻ ከለዉ፣ ኣብ ኮምፒውተርካ ክትጥቀመሉ ከለኻ ወይ ገለ መለ እንታይ እዮም ዝብሉኻ? የስ፣ ንሕና እዚ ፍሪና ኣለና፣ እዚ ፕሌየር እዚ ከም ዘለዎ፣ ከም ዘለዎ፣ ስለዚ እዚ ኮዳክ እዚ ኸዓ ኣብ ናትካ ክሰርሕ እዩ፣ ነዛ ዘፍረናልካ ኸዓ ክፍለና ኣላ። ኣፕል ከዓ ንዓ ኣይደልያን እዩ። ስለዚ እንታይ ይብል? ታንክ ዩ፣ ናተይ ክሰርሕ እየ፣ ንስኹም ከዓ ናትኩም ግበሩ ብሎም። ሽዑ ናይ ኣፕል ግዜ ምስ ኣበልካ ገለ ቪድዮ ፕሌይ ክትገብር ምስ በልካስ እምቢ ብለካ። ሕጂ የስ፣ ኩሉ ሰብ ይፈልጦ ድዩ? ኖ፣ ኣይፈልጦን እዩ ኩሉ ሰብ። They don't care። ይፍለጦ ኣይፍለጦ። ፎርማት ኮይኑ ማለት ኣይኮነን። ኖ፣ ፎርማት ኮይኑ ኣይኮነን። እታ ዲቫይስ እያ ንዑ ሰፖርት ዘይትገብሮ። ሕጂ ኩሉ ግዜ ሰፖርት ክትገብሮ እንድሕር ትደሊ ኣለኻ፣ ኩሉ ግዜ እንታይ ኢለኩም? እዚኣ ሜክ ሹር ክንገብራ ኣለና። ብምንታይ? እዚኣ ትሪኣ ዘለኻ እዛ ፕሮረስ ዘላ ኣይተድልየናን እያ። ኣብዚኣ MP4 ምዃና ሜክ ሹር ክንገብራ ኣለና። ሕጂ ሓንሳብ ኣሪ ሓወይ፣ ካብ ኤርትራ ንኣብነት ናይ መርዓ ናይ ኣሕዋትካ፣ ናይ ስድራ ቤትካ ክሰዱልካ ክእሉ እዮም። ሕጂ ኣብ ሜሞሪ ፍላሽ ገይሮም ክሰዱልካ። ከም ዝበልካዮ ሕጂ ኣብ ላፕቶፕ ገለ ሰሪሑ ጸኒሑ ኣብ ቲቪ ክትገብሮ ከለኻ ዋላ ጠቕላላ እውን ምኽፋት ይኣብየካ። ሕጂ ወይ ተበላሽዩ ቫይረስ ኣትይዎ ዲኻ ትብል ገለ ኢልካ ብሬክ ጌርካ ክትሪኦ ትኽእል ዶ ዋላ? እሱ እኮ ክብለካ ጸኒሐ፣ ኣስካንን ጸኒሐን። ሕጂ ላፕቶፕስ ኩሉ ዝኾነ ዳርጋ ዝበዝሕ ላፕቶፕስ ዝኾነ ፋይል ናይ ምኽፋት ዓቕሚ ኣለዎ። ክነግረካ ጸኒሐ። እቲ ላፕቶፕ ማለት ቲቪ ማለት ኣይኮነን። ቲቪ ሕጂ እዩ ዝምዕብል ዘሎ። ላፕቶፕ 1980 ካብኡ ጀሚሩ እዩ እቲ ክስታይ መፅዩ፣ እቲ ሪቮሉሽን መፅዩ፣ which is ቀልጢፉ እዩ ማዕቢሉ፣ ኤክስትሪምሊ ቀልጢፉ። ቲቪ ግን እዚ ሕጂ ዘሎ ኢና ኦሌድ ዝበሃል መፂኡ ገለ ንሪኦ ዘለና ገለ መለ ገለ ብዙሕ ኣንተ ወይ ሜሞሪ ገለ እንዳበልኩስ ከርእየኩም ፀኒሐ። Within 10 years ነቲ ክስታይ ነቲ ሃርድ ድራይቭ ሲ ካብ ሓደ ሸር ዝብል ነበርስ ናበይ ኣምፂኦሞ? Which is እታ ዝቐልጠፈት ሜሞሪ ካብታ ናይ ቀደም ሃርድ ድራይቭ ንሕና ንፈልጠን ናይ 2013 ገዘን ዝነበርና ላፕቶፕ ሲ ብ30 40 ዕፅፊ ይቕልጥፍ። ራእዩ እቲ ፍልልይ ካበይ ናበይ መፂኡ ኮምፒውተር ኣብ ውሑድ ዓመት ከመይ ተቐይሩ። ቴሌቪዥን ግን 2013 HD ነይሩ፣ ሕጂ HD ኣሎ። ፒስ ወርልድ ኪዱ HD ቲቪ ኣሎ፣ ኣይተቐየረን። ሕጂ እቲ ፕሌየር እሱ እዩ እቲ እተን ካምፓኒታት ቀልጢፈን ኣየማዕበልኦን። ኣብቲ ውሽጢ ክህሉ ዝግብኦ እቲ ፕሌየር እቲ ኮዳክ ኣይሃብኦን፣ ነቲ ቲቪታት ኣይሃብኦን። ሕጂ እቲ ቲቪ እቱ መሰበልካ ፕሌይ ክትገብሮ ተደላስ ይኣበይካ እቲ ፋይል። ምክንያቱ እንታይ እዩ ዝኣብ ዘሎ እቲ ፋይል ኣይኮን ሕማቅ ኮይኑ፣ እታ ቲቪ እያ ሰፖርት ዘይትገብሮ ዘላ። ሰፖርት ዝኾነ ንዕኡ ፕሌይ ክገብር ዝኽእል ክስታይ የብላን፣ ፕላጊን የብላን ወይ ፕሌየር የብላን። ከምኡ ኣይተሰርሐትን። ከምዚ ክብለኩም ዝፀንሑ ዝበዝሓ ካምፓኒ ክኸፍላ ስለ ዘይደልያ ኣቮይድ ገብሮ ንዕኡ። ስለዚ እታ ቲቪ ካ እንታይ ይብሉኻ? ካልእ ግዛእ ብሉኻ። ግን ኣብ ላፕቶፕ ግን ሰርሕ እዩ። Which is ኣረጋጊፅካ ኣለኻ ሰርሕ ከም ዝኾነ ጥዑይ ንብረት ከም ዝግ ሕጂ ንዕአን ዝኸውን ግን ኣንተ ወይ እንታይ ሪአኩም ፎርማት ፋክቶሪ ትብል ናይ ቪድዮ ኮንቨርተር ኣይረእካ ነይረ። ሕጂ ትሪኦ ምሽ እንታይ ፋይል እዩ ትመፂካ ዘሎ ትሪኦ። Which is ነግረ መንገዲ ክሕብረኩም ኣብዚኣ እንድሕር ከይደ ራይት ክሊክ እንድሕር ገይረያ ከምዚ ንሪኦ ዘለና ኣብዚ ወላ ሓደ ሓበሬታ ገለ የለን። ኦኬ፣ ፕሮፐርቲ እንድሕር ከይደ ኣብዚ እውን ብዙሕ ሓበሬታ የለን። Which is ዲቴይል እንድሕር ከይደ ግን ኩሉ ሓበሬታ ኣሎ። እንታይ እዩ እንታይ ኣብዚ ንህለካ ትሪኦ ኣለኻ? ኩሉ እቲ ትደልዮ ሓበሬታ ኣብዚ ኣለካ። ብምሉእ እቲ ትደልዮ ንስኻ ኣብዚ ኣለካ እንታይ እንታይ ከም ትደሊ ማለት እዩ። ስለዚ እዚኣ ምስ ረኣኻያ ሽዑ ነታ ፎርማት እዚኣ ፎርማት ፋክቶሪ ዝበልኩም ኣብዚኣ ኣይቲኻ ነታ ቪድዮ ኣብዚ ንህለካ ዋላ እቲ ዘይፀቐጥካ ፀገም የብሉን። ምክንያቱ እታ ቪድዮ እቲ መሰበልካ ቪድዮ ምዃና ስለ ትፈልጣ ባዕላ ሪኮግናይዝ ትገብራ እያ። Then እንታይ ደሊኻ ትብለካ ሽዑ MP4 ዳ ደሊ ዘለዉ ናታ ባዕላ ትጠቕሶም ወይ MP4 ደሊ ትብላ። ሽዑ ልክዕ እታ MP4 ምስ ገበርካ ስታርት ትብላ። ኣብዚኣ ኣላትካ ኣበይ ኣላ ስታርት? ኣብዚኣ ኣላ ስታርት። ስታርት ምስ በልካ ራን ትገብሮ ትፅበያ ባዕላ። ሽዑ ልክዕ እቲ ፎርማት ኣብ ቲቪ ካ ይሰርሕ ሽዑ። ሕጂ እሱ ኢኻ ክትፈልጦ ዘለካ እታ ቲቪ ሲ ድሕሪ ዋንስ ፈቲንካ እሞ ምስራሕ ኣብያትካ። ስለዚ ፎርማት ምዃኑ እቲ ሽግር ትፈልጦ ማለት እዩ። በርካ ኣብ ላፕቶፕካ ይሰርሕ ኣሎ፣ ኣብ ቲቪ ካ ግን ኣይሰርሕን ኣሎ። ሰፖርት ትገብሮን ኣላ ማለት እዩ። ከምኡ እውን ከብል ቀደም ሎሚ ኣይዝክሮን እምበር ቀደም ይብል ነይሩ ምሽ your TV didn't support this ገለገለ ፋይል ገለገለ ብለካ ይነግረካ። ሰፖርት ኣይትገብሮ ኢና ብለካ። እታ ቲቪ ኮንትን ፀገም እቲ ፋይልና ኣብኡ ዘሎ እቲ ፕሌየር ናታ ንዕኡ ኣየንብቦን እዩ ዘሎ። እኔ ሶሪ ንፀርቲ ደ እኔ ኣብዚ እስከ ኣነ ኣጋጣሚ እስኪ እንታይ ከመስለካ ደልየ፣ ምክንያቱ እንታይ መስለኩም ኣሕዋት፣ ምናልባት ሕጂ ኣነ ገና ሓደ ጋሻ ብምዃነይ ብዙሕ ናይ ኮምፒውተር ክእለት ኣለኒ ማለት ኣይኮነን። ብሓፈሽኡ ግን እዚ ሓውና ኣሮን ከማኹም ኩልና ተሰዲድና ዝመጻና ሰባት ከም ሓቂ ኣብ ኣሕዋትና ዘሎ ፍልጠት ንሱ እውን ንባዕሉ እቲ ንዓ ምሳይ ዘሎ ፍልጠት ንኣሕዋተይ ክካፈል ወይ ንኣሕዋተይ ከፍልጥ ካብ ምምጻእካ መጀመርያ ከመስግነካ እፈቱ። ከም ሓቂ ንሕና እውን እዞም ዘለና ኣሕዋት ከምኡ እውን ኣብ ደገ ዘሎ ኣሕዋትና ምሳና ዘይተሓወሱ ብዛዕባ ኩሉ ግዜ ምስ ሓውካ ዘሎ ፍልጠት ናትካ ኣይመስለካን፣ ግን ዕሽነት እዩ እብል ብወገነይ። ምክንያቱ ኣብ ሓውካ ትረኽቦ ማንም ኣይርከብን እዩ። ሕጂ ኣጋጣሚ ካብ ካልኦት ሰባት ዘይንፈልጦም ስድራ መፂኦም እንተዝኾኑ ዋና ዘይንፈልጦም ሰባት መፂኦም እንተዝኾኑ ምህርና ዝሓትዎ ሕቶ ካልእ እዩ። ኣነ ከማኹም ደኣ ፈሊጠ ማለት ኣይኮነን። ከም ሓቂ ግን ንስኻ እቲ ዘለካ ፍልጠት ንኣሕዋተይ ንኣሱ ዕበዩ ኩሎም ከካፍሎም ኢልካ ብምምጻእካ ብጣዕሚ እየ ዘመስግነካ። ዕድመ ሃብካ። ብጣዕሚ ኣሕዋትና ንሳቶም ከኣ ብፍላይ እዞም ናይ ኮምፒውተራት ሓደ ሓደ ፍልጠት ዘለኩም ከኣ ነዚ ሓውኩም ኩሉ ግዜ ብመደባት ሰሪዕኩም ዘሎ ፍልጠት ካብኡ ተኻፊልኩም ንገዛእ ንስኹም ፈሊጥኩም ሰብ ክተፍልጡ ምእንቲ ሲ ሸለልትነት ትበሉ ተገዲስኩም ተቐበልዎ እዩ ዝብል ሓሳብ እዚ። ዝኾነ ግን ብጣዕሚ እዩ ዘመስግን። የቐንየለይ፣ የቐንየልና ከምዚ ምግማርካ። Thank you. ዕድመ ሃብካ ዝሓወይ፣ የቐንየልና። ኣሜን። ብጣዕሚ እዩ ዘመስግን። ኣብ ርእሲኡ ክምለልኩም እዘን ስላይድ ሾው ብምለን ክሰደልኩም እየ። ናብቲ ክስታይ ክሰዶ እየ፣ ብPDF ፋይል ወይ ብስእሊ ገይረ ክሰደልኩም እየ። ደም ወሪ ብዙሕ ክስታይ ትግበሩ። ክሰደን ስለ ዝኾንኩ ናብቲ ናይ ዘተሰሉስ፣ ዘተሰሉስ ከዓ ናብ ደስ በለኩም ሸር በልወን፣ ፀገም ኣይኮነን። መጀመርያ ከምዚ ዝበሎ ብጣዕሚ የመስግነካ ዘለካ ፍልጠት ብምክፋልካ። ካልእ እንታይ ክብለካ ደልየ ኣሎ ማለት ሲ ብዙሓት ዋላ መሓዙትና ገለ ዝደሊ ሰብ ብዙሕ ኣሎ ኤዲት ክፈልጥ ብዛዕባ ዋላ ኣብ ሶሻል ሚድያ ክሳተፋ ብቢዝነስ ስኢልካ ንካልእ ዘይኮነስ ቢዝነስ ክሳተፋ ዝደልያስ ኣለዋ። እንድሕር ብከምዚ ብቋንቋና ተሓገዘ ብፍላይ ብእንግሊሽ መሊኡ ኣሎ። ኤዲት ከመይ ጌርካ ትገብር ዝምህሩኻስ ኣለዉ። ሕጂ ብዝያዳ ግን ብቋንቋና ከምዚ ከም ዝርዳእና ገይሩ ዘረድኡና ኣለዉ እንተኾይኖም ካልእ ኣሕዋት ብኦንላይን ክንከታተል ወይ እስኻ ተሊካ ናትካ ኦንላይን ትምህረሉ ተሊ ወይ ብሕጂ ከም ሓሳብ። ያ፣ ከም ሓሳብ ኣለኒ። ዝበሃል ትምህርቲ የለን ኩሉ ግዜ። ያ። ከፊልካ ዋላ ይኹን ሲ ክንመሃር ንደልስ ኣለና ብዙሓት፣ ብዙሓት ሰባት ኣለዉ። ኣነ ጥራይ ዝፈልጥ ማለት እዩ። እዎ፣ ቅድሚ ሕጂ ምስ ሰባት የዕሊለ ነይረ ከምዚ ክስታይ፣ ወላ ኣብዚ ኮሚኒቲ እውን እዚ ትብልዮ ዘለኻ ሓሳብ ተንኪፎሞ ነይሮም ቅድሚ ሕጂ። ብዙሕ ዝስራሕ፣ ዝዕየ ብዙሕ ስራሕ ስለ ዝነበረን ብዙሕ ከም ክስታይ ፕላን ኣውፅኤ ይፈልጥኒ። ሕጂ ግን ከም ዝብለክ ዘለኹ ብዙሕ ሰብ ስለ ዝተወከሰኒ ወላ ገለን ስለ ዝሓተተኒ እስከ ከም ሓሳብ ግን፣ ከብለሉ እንድየ ደሓን ዓብዳት ምሳና ስለ ዘሎ ክንነግሮ ኢና። ምኽንያቱ ንዑ ንገዛ ርእሱ ነቲ ኦንላይን ንገዛ ርእሱ ብዙሕ ምድላዋት እዩ ዘድልዮ። ኩሉ ሰብ ክስታይ ክገብር የብሉን። ታይም ከመይ ክኸይድ ኣለዎ፣ ንክንደይ ሰዓት እዩ ክኸውን ዘለዎ። ድሓር ቪድዮ ኤዲቲንግ ጥራይ ኣይኮነን። ቪድዮ ኤዲቲንግ ሓደ ፓርት ኣለዎ። ካልእ ንገዛ ርእሱ ከዓ ከምቲ እንተይ ዝበልክ በዓል ፎቶሾፕ ገለ ኣለዎ። ሃውኤቨር ፎቶሾፕ እኳ ሰብ ብኸምኡ ስለ ዝፈልጦ ብኸምኡ ይኸይድ ኣሎ እምበር ግራፊክስ እዩ ዝበሃል። እቲ ግራፊክስ which is ከምዚ ታምኔይል መስርሒ ይኹን፣ ካልእ ካልእ ዝተፈላለዩ ግን፣ ኣብ ፎቶሾፕ ኢንክሉድ ስለ ዝኾን ብኡ ደሓን ክንሕዞ ኢና። ንመጻኢ ግን ከም ዝብለክ ዘለኹ፣ እሱ ንገዛ ርእሱ እዚ ዝብለክ ዘለኹ እዚ፣ ብዙሕ ግዜ ኣነ ናይ ኣዶበ ፓርት ኣይጥቀምን እየ፣ ኣቮይድ ገይረ እየ። ምኽንያቱ ከም ዝብለክ ዘለኹ ኩሉ ሰብ ዓቕሚ የብሉን። ብፍላይ ንሕና ዓቕሚ የብልናን። ስለምንታይ ዓቕሚ የብልናን ዝብል ዘለኹ ጅባኹም ስለ ዝፈለጥኩ ኣይኮነን። እቲ ሶም ዝፃወትዎ ጌም ምሳና ኣይከይድን እዩ። ንሕና፣ ጤና ደኺምና ገለ ነምፅኦ፣ ገለ ገለ ገንዘብ እዩ ዘሎ ወይ ኣይንሰርሐሉ ኢና። ሓቂ ዘረባ ገንዘብ ኣይነእትወሉን ኢና። ሕጂ ኖ ከምዚ ኸይድካ ግዛእ ንሰብ ክትብሎ ገለ ፅቡቕ ነገር ኣይኮነን። ኣነ እቶም ፍሪ ኣበይ ኣለዉ ጥራይ ዝሓስብ ኩሉ ግዜ። ንሰብ ከዓ ፍሪ ተቕርበሉ፣ ፍሪ ትረኽቦ፣ እዚ ፍሪ ኣለካ፣ እዚ ተጠቐም፣ እዚ ምስቲ ትደልዮ ፕሮፌሽናል ስራሕ ስለ ዝኸይድ እዝን እዝን ኢልካ ትነግሮ ማለት እዩ። ስለዚ ኣብ መጻኢ ከምዚ ትብልዮ ዘለኺ እንድሕር ናይ ኦንላይን ወይ ገለ እንድሕር እቲ ስራሕ ተጀሚሩ ጸገም የብሉን። ዓብዳት ኣብ ስለ ዘሎ ክነብለኩም ኢና። ኣብ ኣህል ሃኣር እንታይ ክብለካ ዘሎ እስካ ሕጂ ከምዛ ጓልና ትብል ዘላ ሲ፣ ሰብ ዝከኣል መጠን ትውዕሎ ናይ እንግሊዝ ብዙ ቦትኡ ኣሎ። ተኻኢሉ ግን በቲ ቋንቋ፣ በቲ ናትና ቋንቋ ዝርዳኣና ብዝርድኦ እቲ ህዝቢ ንኣስ ዕበብ ዘገድስ ወይ ድኹም ጓል ዝርድኦ እቲ ተኻኢሉ ዝከኣል ተኾይኑ እቲ ቋንቋ ናብ ትግርኛ በቲ ኣንቶ ይታትነካ። በዚ ብእንግሊሽ ኣሎ ግን ብግእዝ ናብ ግእዝ ቀይርካ ትብል ነርካ ኣንቶ ኣተገላልጻኻ። እዎ። ስለዚ ሕጂ ዝከኣል ተኾይኑ ከምኡ ተኾነ፣ ልክዕ እምበኣር ግድን ክጽግመካ እዩ ሰብኻ። ስድራ ኣለዎ፣ ሓዳር ኣለካ። እንተዘይኮይኑ ግን መደባት ሰሪዕካ ሲ ኣብ ወርሒ ወርሒ ሓንቲ ግዜ፣ ወላ ወርሒ ሓንቲ ግዜ ልክዕ እቲ ናይ እንግሊዝ ብጎኒ ኮይኑ፣ እቲ ናይ ግእዝ ከዓ ብጎኒ ኮይኑ ሲ ሰሪዕካ፣ ከምዚ ሕጂ ትምህርና ዘለኻ እውን ከምኡ ኣብ ቀጻሊ ሓደ ሓደ ሓሳብ ጌርካ ከምኡ ተትገብር እውን ጽቡቅ እዩ። ምክንያቱ እንታይ መሰለካ ክብደል እየ፣ ኩሉ ግዜ ወዲ ሰብ፣ ኣብትካ ዘላ ወርቂ ዛጋ ጨርቂ ከም ዝበሃል ኣበሃህላ፣ ከምቲ ፍልጠት ኣብ ሓውና፣ ኣብ ኣሕዋትና ዘሎ ፍልጠት ከምዚ ዘይናትና ኮይኑ ዝስምዓና ሰባት ኣለና። ምክንያቱ እዚ ሰኣን ምፍላጥ እዩ፣ ካልእ ኣይኮነን። ሰኣን ፍልጠት፣ ፍልጠት ስለ ዘይጸንሓና፣ ናቲ ኣእምሮና፣ እቲ ርእስና ብዙሕ ሰኣን ጎደሎ ፍልጠት እምበር ካልእ ኣይኮነን። ብፍልጠት ዝጸልእ ሰብ የለን። እዚ ብዝከኣል መጠን ኣብ ርእሲ ልብኻ ሲ፣ ንስኻ ብዝከኣል መጠን ተኻኢሉ፣ እታ ናይ እንግሊሽ ኣብ ቦታ ኮይና፣ እታ ናይ ግእዝ ኣብ ግእዝ እውን ቀይርካ፣ መደባት ሰሪዕካ ንሳ እውን ቁሩብ ተትሓስበላ እሞ ቁሩብ ንገለ ገለ ሰባት መሓገዘት ሓሳብ ኣለና እሞ የቐንየልና ዝኾነ ነገር። ሓረ፣ ጽቡቅ ሓሳብ እዩ። መራ ልዒሉ ነይሩ፣ ምለሰካ እየ። ኣረ፣ ቴንክ ዩ። መጀመርያ ብጣዕሚ You're welcome. ደስ ዝብል ኣገዳሲ እዩ። ቀጽሎ ከዓ ኩላትና ቲክቶከራት ወይ ከዓ ዩቲዩብ ክንገብር ኢና ማለት እዩ። ጽቡቅ። ሕጂ ኣነሲ እቲ ዳቪንቺ ሲ ከምዚ ተምፕሌት ዝህበካ ሓደ ውዱእ ቪድዮ፣ ሽዑ ንስኻ ነቲ ናትካ ቪድዮ ኣምጺኻስ ምስኡ ተዋህዶ፣ ዋላ ንስኻ ዝሰኣልካዮ ቪድዮ እዩ ንዕኡ ኤዲት ባዕልካ ትገብሮ፣ ሙዚቃ ዋላ እቲ ናትካ ኣርእስቲ ዋላ ታይትል ገለ ትህቦ። ሕጂስ ውዱእ ነገር ድዩ ዝህበካ? ሽዑ ንስኻ እቲ ዝሰኣልካዮ ናብኡ ኣሕሊፍካስ ዲኻ ዋላ እንታይ እዩ ሕጂ እቲ ጥቕሙ? ካልኣይቲ እቲ ንኣብነት ሕጂ ኣብ ዳቪንቺ ኤዲት ትገብር፣ ክሮፕ ትገብር ወይ ትቆርጽ ገለ ማለት እዩ፣ ወይ ከዓ ኦድዮ ትእቱ፣ ሙዚቃ እውን ትእቱ ትኽእል ኢኻ። ኣብ ኖርማል ኣብ ላፕቶፕ እንድሕር ቪድዮ ጌርካ፣ ቪድዮ እንድሕር መሊእኻ፣ ኣብኡ ኤዲት ልክዕ ከምዚ ትብሎ ዘለኻ ክትቆርፅ ዋላ ኦድዮ ገለ ክትእቱ ከምኡ ትኽእል ኢኻ። ኣብ ኖርማል ነገር ከማን ኣብ ቪድዮ እንድሕር ኣቲኻ ቪድዮ ዝገበርካዮ ንዕኡ ኤዲት ክገብሮ እየ ተልካ፣ እዚ ሕጂ ዝደርኣኻና ዳርጋ ክሮፕ ክትገብር ክትቆርፅ ገለ ትኽእል ኢኻ። ሕጂ እንታይ ፍልልዩ ማለት እዩ? እዞም ትብሎም ፅንሓ ሶፍትዌርስ ሊሚቴሽን ዘለዎም ሶፍትዌርስ እዮም። ካብቲ ንስኻ እትገብሮ ኣክቲቪቲ እዮም ገንዘብ ዝወስዱ። እዚ ዳቪንቺ ሪዞልቭ ግን ኣንተወይ ኣብቲ ዌብሳይት ኣትየ ከርእየኩም ፀኒሐ ምሽ? ቀዳማይ ዕላማኦም ሶፍትዌር ምሻጥ ኣይኮነን። ቀዳማይ ዕላማኦም እዚ ዲቫይስ ምሻጥ እዩ። ዲቫይስ እዮም ዝሸጡ፣ ካሜራ ምስኡ ዝምልከት። ንዓይ ንዓኹም ኣይኮኑን ይሸጥዎም፣ ሆሊውድ ይሸጥዎ እዩ። ነዞም ዓበይቲ ናይ ቴሌቪዥን ካምፓኒ በዓል BBC ገለ ንዐን እዮም ይሸጡለን። ተዘሪአኩም ነይረ እቲ ዋግኡ ምናልባት ስለምንታይ ንዑ ምፅኦ ግን ብሪዝን እየ ምፅኦ ንዑ። ንሪኦ ኣለና ዶ? ክንደይ በፅሕ እዚ? እናረኣኹሞ ትሪእዎ ኣለኹም። እዚ ካምፓኒ ከምዚ እዩ ዘፍሪ፣ ከምዚ እዩ ዝሸይጥ። ሕጂ ኣብቲ ሶፍትዌር ከምቲ ዝበልካዮ ኣየዳልውን እዩ። ክሪኤቲቪቲ ናትካ ጥራይ እዮም ዝደልዩ ንሶም። ኣብኡ ይቕርቡልካ፣ እቲ ኢንተርፌስ ይቕርቡልካ፣ ባዕልኻ ትሰርሖ ኤቭሪቲንግ። እዞም ክትብሎም ፀናሕካ በዓል ካፕካት ግን እንታይ የዳልውልካ ባዕሎም? እዚ ትብሎ ዘለካ ቴምፕሌት ገለ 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 የዳልውልካ። ምክንያቱ እስኻ ቢግነር ምዃንካ ፈልጡ እዮም። ፕሮፌሽናል ከም እንድሕር ኮይንካ ናብኦም ኣይትኸይድን ኢኻ። ምክንያቱ እዚ በዓል ዳቪንቺ ዝህቡኻ ላይክ ኣርባዕተ ሶፍትዌር ኣለዉ ፕሮፌሽናልስ፣ which is ሓደ እዚ ካት ገለ ዝበሃል ናይ ኣፕል መን እዩ ዝበሃል ትፈልጦ ዲኻ ፍቁር? ናይ ኣፕል ካት ገለ፣ I don't know፣ ናይ ኣፕል ኣሎ ሓደ። ካልኣይ እዚ ዳቪንቺ ሪዞልቭ ኣሎ፣ ፕሪሚየር ፕሮ ዝበሃል ኣሎ። ካልእ እንታይ እዩ ዝበሃል? ኣቪድ ገለ ዝበሃል ከዓ ናይ እዞም፣ የስ፣ ናይ ቀደም ኣዝዮም ሆሊውድ ገለ ጥቀምሉ ዝነበሩ ፋይናል ካት ፕሮ፣ ፋይናል ካት ፕሮ ማለት እዩ። እዞም ዝጠቐስኮም ብምልኦም ዋላ ክሳብ 10 እንተጠቒሰልካ እቶም ፕሮፌሽናልስ ብምልኦም እዚ ክስታይ ዝበሃል ኣየቕርቡን እዮም። ቴምፕሌት ዝበሃል የብሎምን፣ ኣየቕርቡልካን እዮም። ባዕልኻ ክሬት ግበር ዝብሉኻ። እቲ ዕላማ ናቶም ንሱ እዩ። ባዕልኻ ክሬት ክትገብር ፍሪ ይገድፉኻ፣ ደስ ዝበለካ ክሬት ትገብር፣ ኩሉ የዳልውልካ፣ ክሬት ትገብር ባዕልኻ። እቶም ክንብሎም ፀናሕና በዓል ካፕካት ገለ ዝበሃሉ ግን ኣለዉ፣ ሓደሽቲ ዝመፁ ገለ መለ፣ ንሶም ግን ንዓኻ የዳልውልካ። ካብታ ኢፌክት ዝህቡኻ ትራንዚሽን ትኹን ገለ መለ ንዓኻ ደስ ትብለካ ገለ ካብኣኻ ሰልድኻ ምንጥል ኣብሉኻ። እዚኦም ግን ከም ዝበልኩም ካልእ ስራሕ ኣለዎም። ብጎኒ ጎኒ ግን እዚ ዝሰርሑ ይሸጡልካ፣ ሓንሳብ ወዲእኻ ኣለኻ። ሞስት ታይም እዚ ፋይናል ካት ፕሮን ዳቪንቺ ሪዞልቭ እዮም ሓንሳብ ምስ ሸጡልካ እቲ ላይሰንስ ፎርኤቨር ምሳኻ ይፀንሕ ማለት እዩ። ኣንሊሚትድ እቲ ላይሰንስ ማለት እዩ። ኣብ ፕሪሚየር ፕሮ ወይ ኣዶበ ዝበሃል ካምፓኒ ግን ኣንሊሚትድ ዝበሃል የለን። ሕጂ ምናልባት እንድሕር ክስታይ ሓሲብካ ኣለኻ፣ ኖ ቴምፕሌት ክረክብ እየ ገለገለ ኢልካ እንድሕር ትሓስብ ኣለኻ፣ ኣብዞም ገንዘብ ዝኽፈሎም ሕሱራት ኮይኑ ግን ገንዘብ ዝኽፈሎም ኢኻ ክትከይዝ ማለት እዩ። እሶም ኩሉ ቴምፕሌት ገለ ኣለዎም። ዳቪንቺ ግን ቴምፕሌት ዝበሃል ኣየዳሉን እዩ። እንታይ ግን ኢንስተድ ግን እንታይ ይገብር? ኢፌክት ኣሎ። ንኣብነት ንሕና ቴምፕሌት ኣይንብሎን ኢና፣ ፕላጊን ኢሎም ዝፅውዕዎ ንሶም። ንኣብነት ኣብ ኢፌክት እንድሕር ከይደ፣ ኣብ ታይትል እንድሕር ከይደ፣ እዚ ኩሉ እዚ ከምዚታት ገለ ኣሎ። እዚ ግን ዳቪንቺ ኣየዳልወልካን እዩ። ሰባት እዮም ዘዳልዎ፣ ካልኦት ኣብኡ ግን የዳልዎ፣ ኣብ ሶፍትዌር ምሽ የዳልዎ። ሽዑኡ ንዓይ ይሸጡለይ፣ ንኻልእ ሰብ ይሸጡሉ። ዳቪንቺ ግን ከምኡ ኣይገብርን እዩ። ንመን እዩ ዝህቦ? ነቲ ህዝቢ። ኣብዚ ናተይ ሶፍትዌር ኣብዚ እንተወይ ነጊረኩም ነይረ፣ ኣብዚ እዮም ዘፍርይዎ እሱ፣ ኣብዚ ፊዥን ዝበሃል ኣብዚ ነዚ ኣኒሜት ትገብሮ ነዚ ኩሉ ትርእይዎ ዘለኹም ማለት እዩ። የስ፣ ፍሪ ኣለዎ ድዩ ተልኩምኒ? እወ ኣለዎ፣ መዓት ፍሪ ኣለዎ። እዚ ኩሉ ትርእይዎ ኣለኹም ፍሪ እዮም ዝህቡኻ ባዕሎም። ግን ከመይ ገይሩ ኣኒሜት ትኸውን ግን ንዓኻ ምልከት። ሕጂ ቤዚክ ይህቡኻ እዮም፣ ኩሉ ኣሎ፣ ታይትል ኣሎ፣ ገለ ኣሎ፣ እዚ ቤዚክ እዩ። ግን ከምቲ ንስኻ ትደልዮ ግን ኣኒሜት ኮይኑ ንዓኻ ዝማርኸካ ገለ ግን ኣይገብሩልካን እዮም፣ ባዕልኻ ትገብሮ ንሱ። እዚኣ ፈሊጥካ ክትኣቱ ኣለካ። ወላ ኣዶበ ኣይህቡኻን እዮም ከምኡ። ቤዚክ ኣዶበ ወላ ህቡኻ እዮም። ቤዚክ እዩ ግን ንሱ ኩሉ ሰብ ገብሮ ገለ ስለ ዝኾነ ደስ ዘይክብለካ ክእል እዩ። ቤዚክ መእተዊ። ከምዘን ካልኦት ዝህባኻ ከም በዓል ካፕካት ዝህቡኻ ግን ኣይህቡኻን እዮም። ባዕልኻ ተፍርዮ። ኣብ ኣስካ ኣሮኒ ኣንተ ወይሲ ኣብዛ ሓደ ኣርባዕተ ኮምፒውተር ስኢልካስ ካብዚኣ ተጠንቀቑ፣ እዚኣ ግን ጽቡቕቲ እያ ትብል ነርካ። ዋላ እቲ ዋጋ እውን ፍልልይ ከም ዘለዎ ወይ ገለ እውን መጽሓፍ ዝብል ወይ ነርካ እሞ ምናልባት ትምህርቲ ተመልሰካ እምበር ከም ሓድሽ ተመሊስካ ኣብኡ ንሳተ ተርእየኒ እሞ ሕጂ ሰብ ቁርታ ዝሓሸት ዋጋ እውን ከመይ ከም ምዃና ስለ ዘይትእል እዚኣ ዝበለጸ እዚኣ ጽቡቕቲ እያ ትባል ነርካ ኣብቲ ኣገላልጻኻ እሞ ገለ ገለ እውን እዚኣን እዚኣን ብፍላይ ተጠንቀቑለን፣ እቲ ሪኢኹም ከይትገዝእወን ትብል ነርካ። ኮምፒውተር ኣይኮነን፣ እቲ ናይቲ ኮምፒውተር ፕሮሰሰር እዩ እሱ ወይ ብስራት። ኦኬ። ኖ፣ ሶሪ። እዚአን ሕጂ እዚ ኣብቲ ውሽጢ እዩ ዘሎ፣ ኣብታ ላፕቶፕ እዚኣ ምሽ ንህለት ላፕቶፕ፣ እዚ እቲ መሳርሒ ናታ ኣብቲ ውሽጢ እዩ ዘሎ። ግን እዚ ንብሎ ዘለና ኣብዚ ላዕሊ ኣሎ፣ ኣብዚ ላዕሊስ ነጊሮምኒ ኣለውና። ሕጂ እወ እዚኣ ኮር i9 ትብል፣ ኮር i9 ከ ትብል እዚኣ። ኦኬ፣ ኮር i9 እዛ ፅሕፍቲ እዚኣ ኢኹም ትርእይዋ ኣብዚኣ ላዕሊ ኣላ። ኣብዛ ላዕሊ ኣላ እሳ ሓንቲ። እታ ዘየላ ግን እዚኣ ብዙሕ ግዜ ኣየምፅዋን እዮም፣ እዛ ራም ኣየምፅዋን እዮም። ማለት ኣብያ እታ ሸቐጥ ኣብኣን ኣብዚኣን እዚአን እዮም ሽቅጡሉ ነቲ ሰብ። ክንድዚ ራም ኣለዋ፣ ክንድዚ ቀዳመይቲ እዚኣ፣ ብድሕሪ እዚኣ። ኖ፣ ኖ፣ እዚኣን እዚኣን ጥራይ ዘገድሳ። ምክንያቱ እዘን ክልተ ክንቅይረን ንኽእል። እዚኣ ማለት እዚኣ እያ። እዚስ ወላ ሓንቲ። ሕጂ እሳ እታ ፍልልይ ማለት እየ። እዚ ብዓብዪ ኮምፒውተር ኣይኮነን፣ ናይቲ ኮምፒውተር ኣቕሓ እዩ። እወ፣ እቲ ውሽጣ ዝርከብ እቲ ቀንዲ ነታ ኮምፒውተር። እወ። ምናልባት ሕጂ ብዙሕ ግዜ እዚ ኮምፒውተር ኮር i9 ዘለዎ ኮምፒውተር ካብ 1600 ንላዕሊ ይዋግኡ። ምክንያቱ እቲ ፐርፐዝ ንዕኡ ክገብርዎ ከለዉ ንኖርማል ሰብ ኢሎም ኣይኮኑ ዝሰርሕዎ። ኤዲት ንዝገብር፣ ጌም ንዝፃወት ሰብን እዮም ዝሰርሕዎ። ወይ ከዓ ዩቲዩበር እንድሕር ኮይኑ ሓደ ሰብ፣ ምክንያቱ ብዙሕ ቪድዮ ስለ ዝስእል፣ እታ ዝሰርሓላ ላፕቶፕ ከዓኒ ዓቕሚ ክህልዋ ስለ ዘለዎ፣ ንኩሉ ራን ክትገብሮ ስለ ዘለዋ ዝሓሸት እዩ ዝገዝእ ዝኾነ ይኹን ሰብ። ኣብቲ ብፍላይ ፎቶሾፕ ዝሰርሕ ወይ ሙዚቃ ዝሰርሕ ወይ ኤዲት ዝገብር ቪድዮታት ገለ ዝሓሸት ኮምፒውተር ንዑ እዮም ዘፍርይሉ። ምክንያቱ ኣታዊ ስለ ዘለዎ ሰብ ዓቕሙ ከዓ እዩ ይፈልጥዎ እዮም። ንዓና ግን ነቲ ቤዚክ ሰብ ግን ኮር i7 እንተኾነ ተመራፂ እዩ። ወላ ነዚ ዳቪንቺ ክንብሎ ፀናሕና የስርሕ ስለ ዝኾነ። እወ፣ እዚኣ ኮምፕሊት ንዳቪንቺ ቅቡል ኣይኮነን። እዚኣ ኣይኮን፣ እዚኣን እዚኣን ጥራይ ዘድልየና። እዚአን ቀንዲ ኣበይ ኢና ፎከስ ክንገብር ዘለና ሕጂ። እዚ ሕጂ ፕላስ ዝብል ዘሎ፣ ኮር i9 ፕላስ ዝብል ዘሎ ብድሕሪኡ ስለ ዘሎ ናምበራት ኣሎ ብዙሕ። ብድሕሪ ኮር i9 ኢሉ እቲ መበገሲ እሱ። i ኢሉ ብገምሽ ሮን ዝበሃል ብድሕሪኡ ኣለዉ ገለ እዩ ዝብል። እቲ ነናቱ ክስታይ ኣለዎ። ግን ኣብኣ ንንከስ ዳሕና እታ ኮር i9 ትብል። እዚ? እዚኣ ኣይኮንትን። እዚኣ? ኖ፣ እዚ እዩ። እዚ እዩ። ሕጂ እዚ ነይሩ ቀደም። ሽዑ ናብዛ ማዕቢሎሞ፣ ሽዑ ናብዚ ማዕቢሎ። ሕጂ እዚ ኦልድ እዩ። እዚኣ ካብዚኣ 10 ዕፅፊ ፍልልይ ኣለዎን፣ ወይ ስፒድ ማለት እዩ፣ ቅልጣፈ። እዚ ኸ ካብዚ ብ20 ይቕልጥፍ፣ 20 ሚእታዊት ቅልጣፈ ኣለዎ ማለት እዩ። ሕጂ እዚኣ ካብዚአን ኩለንሲ 30 ሚእታዊት ትቕልጥፍ ማለት እዩ። እወ፣ እዚአን እንድሕር ዓቕሚ ኣለዎ ሰብ፣ ሕጂ ኩሉ ሰብ ናይዚ ዓቕሚ ኣለዎ፣ ፀገም የብሉን። ቀደም ኣይነበረን። ሕጂ ምክንያቱ ታይም ሓድሽ ክመፅእ ከሎ ዝኾነ ይኹን ነገር ኩሉ ግዜ ኤክስፔንሲቭ እዩ። ግን ኩለን ካምፓኒታት ከምዚ ክዝርግሓ ምስ ጀመራ እንዳጎደለ፣ እንዳጎደለ፣ እንዳጎደለ ይመፅእ። ካልኦት ካምፓኒ ከዓ እዚ ምስ ተፈጠረ፣ ኦኬ፣ እሞ ካልእ ዘይንፈጥር ኢለን ከዓ ዝነኣሰ ይፈጥራ፣ እዚኣ ዝነኣሰት ፈጢረን። እዚ ከዓ ነዊሕ እዩ፣ ከም ትሪእዎ ዘለኹም ራም እዩ ዝመስል፣ ክንድዚ እዩ ዝኾን ሳይዙ። ሽዑ፣ ኦኬ፣ እምበኣር እዚ ተፈጢሩ፣ እዚ ተፈጢሩ፣ ስለዚ ካልእ ክንገብር ዓቕሚ ኣለና ኢለን ከዓ ሕጂ በዓል ኣፕል ነዚኣ ፍርቂ መቒሎማ። ፅባሕ ንግሆ ምናልባት ኖባዲ ኖውስ ክንድዚኣ ክትከውን ትኽእል እያ፣ ክንድዛ ሜሞሪ እዚኣ። ግን ቁልጡፍ ክኸውን ይኽእል እዩ። ያ። እንኳዕ ደሓን መፁ። ኣረ፣ ኣቤት። መጀመርያ ዕዙዝ ምስጋና ኣለኒ ኣብ ልዕለኻ። ማለት Thank you። እዚ ናይ ሎማዓንቲ ጥራይ ዘይኮነስ፣ ክጅመር ኣብዚ ኮሚኒቲ ካብ ትገብሮ ኣበርክቶስ ኣዝዩ ዕዙዝ ስለ ዝኾነ ኣዝየ ከመስግነካ ይፈቱ ማለት እዩ። ምናልባት ናይ ሎማዓንቲ ዝነበረ ትምህርቲ ኣዝዩ ጽቡቕ ኣገዳሲ ድማ ማለት እዩ። ፐርሰናሊ ቁሩብ ንዓይ ኮይኑ ዝተረዳእኒ ግን ቁሩብ ኣድቫንስድ ኮይኑ ይስምዓኒ ማለት እዩ። ሕጂ ምናልባት ምስ ግዜ ናይ ሎማዓንቲ ቁምሳ እያ ትኸውን፣ ክትደግመና ኢኻ ወይ ክትስልሰና ኢኻ ኢለ ይኣምን። ግን ኣትሊስት እቲ ካብ መጀመርያ ቤዚክ ዝኾነስ፣ ዋላ እውን እቲ ጽሑፍ እውን ርሒቑና ስለ ዝነበረስ ብደቂቕ ኣይንሪኦን ነርና ማለት እዩ። እንተ ደኣ ተኻኢሉ ሕጂ ነቲ ኣዝዩ ኢንትረስትድ ዝኾነ ሰብሲ፣ ዝኾነ ዲቫይስ ሒዙ ክመጽእ፣ ሞባይል ድዩ ዋላ፣ ሶሪ፣ ላፕቶፕ ድዩ ዋላ ኣይፓድ ሒዙ ክመጽእ እሞኒ፣ ኮፍ ኢልና ካብ ቤዚክ ጀሚርና ክንመሃር እንተንኽእልሲ ጽቡቕ ምኾነ ኢለ ይሓስብ ማለት እዩ። ኣብኣ ከለኹ ግን ከምዛ ሓፍትና ዝበለታ ኩሉ ግዜ ናጻ ፍልጠት ዝበሃል የለን። ኣትሊስት ሲ ናይቲ ግዜኻስ ካቨር ክንገብሮ ይግባኣና እዩ ማለት እዩ። ሕጂ ናጻ ዘይኮነስ ሰብ እውን ሲሪየስ ኮይኑ ክመሃሮ ዝደሊ ክመሃር ስለ ዘለዎ፣ ኣይተብዝሓልና እምበር ቁሩብ ቻርጅ ግበር እንዳበልካ ሲ ክትምህረና ጽቡቕ ምኾነ እዩ ዝሓስብ። Thank you። የቐንየለይ፣ ጽቡቕ ስለ ዝሓሰብካለይ። I think so። እዚ ጀስት መባእታዊ ዝኾነ ሰብ ክፈልጦ ስለ ዘለዎ እዩ እምበር፣ ምናልባት ደንጊኻ ስለ ዝመጻኻ እምበር፣ እዚ በዚ ኢና ጀሚርና። እዚ ማንም ሰብ ኣይጠፍኦን እዩ። ማንም ሰብ ኣይጠፍኦን እዩ። እርግጸኛ እየ። ኩሉ ሰብ ላፕቶፕ እንድሕር ከፊቱ እዚአን እየን ኣብታ ቅድሚ ዘለዋ። ሕጂ ካብዚ ነጢርና እንድሕር ከይድና ኻኒ እዚኦም ከዓ ኮንትሮል C V ገለመለ ኩሉ ሰብ ዝፈልጦ እዩ ኢለ ይግምት ማለት እየ። ወላ ካብቲ ዓንቲ ወይ ቅድሚ ነዚ ምግባረይሲ AI ይሓትት ነይረ። ኣብ AI ሲ ክንደይ እዩ ነዚ ኮንትሮል C ነዚኦም ቤዚክ ሰብሲ ክንደይ ፐርሰንት ሰብ ፈልጦም ገለ ይሓትት ነይረስ ክንደይ ፐርሰንት ሰብ ፈልጦም ይመስለኩም? ኤቭሪ ፐርሰን ኮምፒውተር ዘለዎ ነዚ የንፈልጠን እዩ። 5 ቢልዮን ሰብ እንድሕር ላፕቶፕ ኣሎ፣ 5 ቢልዮን ሰብ ፈልጦ እዩ። ከምኡ ዋላ ኣነ ሓሲበ ገሚተ ይፈልጥ እየ፣ ግን ከምኡ ረኺበ። ሕጂ እንታይ ክብል ደልየ? የስ፣ ኩሉ ሰብ ፈልጦ ድዩ ተልካኒ? ኖ። እንታይ ክሰርሑ ኩሉ ሰብ ብትኽክል ይርድኦም ዶ? ኖ። ዝበዝሑ እዞም ኪ ክልተ ፋንክሽን ኣለዎም፣ ዝበዝሑ ልዕሊ ክልተ ፋንክሽን ኣለዎም። ሕጂ P P ትፅሕፈላ፣ ግን ፉል ስክሪን ተደሊኻ ካ P ተጌርካዮ ፉል ስክሪን እዩ። ስለዚ ክልተ ፋንክሽን ገይራ ኣላ ማለት እዩ። C C ትፅሕፍ፣ ኮንትሮል እንድሕር ሓዊስካ ኣላ እንታይ ትኾን? ኮፒ ትኾን ማለት እዩ። V ካ V እያ ኖርማል፣ ክትፅሕፍ ከለካ ቴክስት ክትገብር ከለካ ወይ ታይትል ክትፅሕፍ ከለካ V ትመፅእ፣ ግን ኮንትሮል እንድሕር ወሲድካ ኣለካ ፔስት ትኾን ማለት እዩ። ሕጂ ዝኾነ ይኹን ናብዚ PC ምናልባት ግዜ ምውሳድ የድሊ ይኸውን። እቶም ቤዚክ ሲ ዳርጋ እርግፀኛ ኮይነ ክዛረቦ ዝደሊ ሲ ኩሉ ሰብ ፈልጦም እዩ፣ እቶም ቤዚክ ማለት እዩ። ኣብዚ ግን ምናልባት ሓቶ ርድእቲ ክትከውን፣ ሶሪ፣ ኣረ ኣብቲ ናይ ዳቪንቺ ዝኸውን ኦኬ፣ ኣብዚ ናይ ዳቪንቺ ቤዚክ ማለት እየ እምበር እዎ፣ ኣብቲ ሓደ ኣይኮነን። ኮምፒውተር ዝበልካ ዋላ ኣብቲ ቀዲማ ዝነበረ ስላይድ ሲ ነይረ እንዴ፣ እቲ ኣብቲ ኤዲቲንግ እየ ዝብል ዘለኹ ኣነ። ኣብዚኣ ኢኻ ትብል ዘለኻ። ሕጽር ዝበለ ቪድዮ፣ እንታይ እዩ ዝደሊ እቲ ሰብ ወይ ድማ እንታይ ኢና ክንገብር ደሊና ዘለና፣ ድምፂ ዲና ክንውስኸሉ ደሊና ዘለና፣ ክንቆርፆ ዲና ደሊና ዘለና፣ ሻሎ እቲ ኣዝዩ ቅልል ዝበለ ነገር ወይ ድማ ከም ሻሎ ሰብ ኣብ ናይ ቲክቶክ ፍሬም ክቕይሮ እንተ ደኣ ደልዩ ሓደ ላይክ ፉል HD ዝነበረ ዋትኤቨር፣ ከመይ እዩ ክገብሮ ዘለዎ ገለ ሻሎ ኣዝዩ እቲ ቤዚክ ቤዚክ ዝኾነ ነገር ከምኡ እንተተርእየና ሲ ጽቡቕ ነይሩ። ኣረ። ኣብ ኤዲቲንግ ሳይድ። ጽቡቕ። ቅቡል እዩ። ሓስበላ እሞ፣ ምናልባት ንስኻ ጥራይ ኣይኮንካን፣ ካልኦት ሰባት ከዓ ከምኡ ኣንተ ወይ ኣቐዲመ ክሳይ ክገብር ጸኒሐ ዝበሉኒ ብዙሕ ነገር ኣሎ። ጀስት እቲ YT መባእታዊ ከምዚ ካልኦት ዝገብርዎ ኣምሓሩ ወላ ኣለዉ፣ ዝጀሚሮም ኣለዉ ከምኡ ዝገብሩ። እቲ ጀስት ሓንቲ ቪድዮ ርኢኻ ንስኻ ምናልባት ከመይ ጌርካ ቪድዮ፣ ከመይ ጌርካ እቲ ቪድዮስ ናብዚ ትእትዎ፣ ጀስት ብዛዕባ ጥራይ ቪድዮ ኣርእየና ገለ ኢሎም ሲ ዘዕለሉኒ ሰባት ኣለዉ። ቤዚክ ጀስት ከመይ ኢሉ ሓደ ሰብ ሲ ከመይ ገይሩ ኢንፑት ትገብር እቲ ቪድዮ፣ እቲ ኢምፖርት ትገብር ናብቲ ሶፍትዌር ማለት እዩ። ካልእ ከምቲ ዝበልካዮ እዚ ኩሉ ከሪኦም ዝጸናሕኩ እቲ ቤዚክ እዩ ብምሉእ። ጀስት ሓደ ሰብ ወላ ባዕሉ ኪድ ኢሉ ክፍትን እንተቢልዋ፣ እታ ትጸንሖ ከምዚኣ ኢንተርፌስ እያ ትጸንሖ። ከምዚኣ ጸንሖ። ሽዑ ከይፈትዎ ናብቲ ፋይል ክኸይድ እዩ። ብምሉእ እቲ ፋይል ኣሎ። ሽዑ ኢምፖርት ዝብል መሰንበበ ኢምፖርት ክገብሮ እዩ። እሰን እየ ከሪኦም ጸኒሐ ወላ ብሓፈሻ። ሕጂ እዚ ኩሉ ቤዚክ እዩ። ሃውኤቨር ሓድሽ ኮይንካ ኩሉ ግር ይብለካ እዩ። ሰምታይምስ ኩሉ ሰብ ኤክስፐርት ኣይኮነን ወይ ኩሉ ሰብ ከዓ ንኸምኡ ድልው ኣይኮነን። ምስ ግዜ ምናልባት ግን ከም ትብሎ ዘለካ ቀስ እንዳበልኩ እዞም ንኣሽቱ ዝመስሉ ግን ኣዝዮም ኣገደስቲ ግን ብቪድዮ ክሰርሖም ክፍትን እየ ብዝተኻለኒ ንመጻኢ ማለት እዩ። ይወል። ብሓፈሻ ሲ ንምግዛእ ነቲ ብሓፈሻ ምሳና ኣይትግዝኡ። እወ፣ ገዝእ ኢለ ዘይኮንኩስ ምስጋና ኩሉ ግዜ ሓደ ሓደ ግዜ እንታይ እዩ ነቲ ምሳኻ ዘሎ ሰብ ብዙሕ ስለ ዘይተመስግኖ። ቴንክ ዩ፣ ብጣዕሚ ኣገዳሲ። ነዚ ከምዚ ሓሙሻ ዝበለካ ዝበዝሕ ቪድዮታት ናይ ኮሚኒቲና እውን ኩሉ ሰብ ዝፈልጦ ስለ ዝኾነ ተገዲስካ ኣብ ኤዲት ኣብ ምግባር ገለ ስለ ትተሓባበር ቴንክ ዩ። ብሓፈሻ ግን እንታይ ክብል ደልየስከ ንክገዝእ ሕጂ ኣብ ቀረባ ግዜ መደብ የብልን ግን ብዙሕ ሶፍትዌር ምስ ገዛእኻዮም ወይ ኣብታ ላፕቶፕካ ምስ ተፃዕነት እታ ላፕቶፕ ተተሰይራ ኣይሰርሕን እዩ። ወይ ከዓ ኣፕግሬድ እንተሎ ኮይኑ ከዓ ምስ ግዜ ከዓ ኣፕግሬድ ከዓ የኽፍሉኻ እሞ እዞም ዳቪንቺ ስቱዲዮ ሲ ሓንሳብ ምስ ገዛእኻያ እቲ ስቱዲዮ ቨርዥን ብገንዘብ እቲ ናይ ገንዘብ እቲ ናይ ፍሪ ብዙሕ ከም ዝሰርሕ ስለ ዝሓበርካና ብኸፊል መባእታዊ ዝኾነ ነገር ጥቀመሉ ስለ ዘለኹ እኹል ኮይኑ ስምዓኒ ንግዜያዊ። ኣብ ቀጻሊ ግን ምስ ገዛእኻዮ ሲ ኣብዛ ላፕቶፕ እንተላትንስ ካልኦት ላፕቶፕ ወይ ኮምፒውተር ተላትንስ ሎግ ኣውት ገይረ ኣብ ካልእ ክጥቀም ይኽእል ዶ? እንተ ደኣ ተሰይራ ወይ ከዓ ናብዚኣ ዳውንሎድ ምስ ገበርኩዋ እዚኣ ተተሰይራስ ናብ ካልእ ከ ከተስግሮ ትኽእል ዶ? ከመይ? የስ፣ ብክልቲኡ ኣለካ፣ ብዝደለካ ኣለካ። ካልኣይ ኣብ ሓንቲ ዲቫይስ ጥራይ ኣይኮነ ዝሰርሕ፣ ክሳብ ሰለስተ ዲቫይስ ይሰርሕ። ኣብ ሰለስቲኡ ዲቫይስ ካብ ፅዒንካ ክሰርሕ ይኽእል እዩ፣ ፀገም የብሉን። ሳልሳይ ኣብ ዝኾነ ይኹን ሶፍትዌር ከይትርስዕዎ ምእንቲ ሳይን ኣፕ ምግባር ኣይትረስዑ። ሳይን ኣፕ ቨሪ ኢምፖርታንት እዩ። ምክንያቱ እሱ እቲ ንስኻ ኣባሎም ምዃንካ እቲ ሶፍትዌር ናትካ ምዃኑ ብዮም ዘለልይዎ። ኢሜይል ተዘይብልካ የለልዩኻን እዮም፣ ኣይፈልጡኻን እዮም። ወላ ዝኾነ ይኹን ፀገም እንድሕር ኣጋጢምካ በየን ትረኽቦም? ንኣብነት ክራሽ ኣጋጢምካ ዘይዕረ ነገር ይኹን ወይ I don't know ከቢድ ነገር ክኸውን ይኽእል እዩ። ብምንታይ ትረኽቦም? ድሕር ሳይን ኣፕ ዘይጌርካ። ሶፍትዌር ድሓን 200 እዩ ዋግኡ። ዋጋ 500፣ 600 ወይ 1000 ቪድዮ ኤዲት እንዳገበርካ ከለካ ክራሽ ተገይሩ እንታይ ትገብር? ክትዕርዮ ደሊኻ እንታይ ትገብር? ከምዛ ዝበልካያ ላፕቶፕ ትስበረካ እንታይ ትገብር? ሕጂ ኩሉ ግዜ ሳይን ኣፕ ምግባርካ ኣይትረስዕ። ብኸምኡ ኢኻ ኮንታክት ትገብሮም፣ ብኡ እዮም ኮንታክት ዝገብሩኻ። እቲ ናይ ስቱዲዮ ቨርዥን እቲ ኣድቫንቴጁ ኸ ንሱ እዩ። ሓደ ፋይል ክሰርሕ ትፀንሕ፣ then ላፕቶፕካ ትስበረካ ወይ ክራሽ ትኾን ወይ ዋትኤቨር ዝኾነ ኣጋጥመካ፣ ኤኒወይ ዘጋጠመ የጋጥም፣ ዋላ ማይ ይኣትዋ ዋላ ቆልዓ መፂኡ ይደፍአልካ። ሽዑ ደሊኻ ደሊኻ ትስእኖ፣ እቲ ኮምፒውተር ተሰይራ ኦልሬዲ። እቲ ቪድዮ ናበይ ይኸይድ? እዚ ኩሉ ሰራሕኻዮ ናብ ጓሓፍ ኣትዩ ኣሎ። የለን፣ ካበይ ከተምፅኦ? የለን። ሳይን ኣፕ ተጌርካ ግን እቲ ስቱዲዮ ቨርዥን ግን ኩሉ እቲ ሰራሕኻዮ ኣብኡ ኣሎ። ኖ፣ ብምሉኡ ኣሎ። ኣብቲ ሶፍትዌር ኣብኡ ኣሎ ብምሉኡ። ዳውንሎድ ምስ ገበርካዮ፣ ሳይን ኣፕ ምስ ገበርካ ብምሉኡ ተምፀልካ። እዚ ግን ኣብቲ ስቱዲዮ ቨርዥን እዩ፣ ኖ ፍሪ ቨርዥን። ነጊረኩም እየ። ኣብ ስቱዲዮን ፍሪን ነናቱ ክስታይ ዘለዎ። እቲ ሞር ኣድቫንስድ እቲ ሴቲንግ እቲ ስቱዲዮ ቨርዥን፣ እቲ ፍሪ ቨርዥን ግን ቤዚክ ሓደ ሰብ ዘድልዮ ቪድዮ ኤዲት ትገብር፣ ከመይ ገይሩ ሽዑ ኤክስፖርት ትገብሮ፣ ክዕርድ ይደሊ፣ ኢሜጅ ክቕይር ደሊ፣ ገለ ከም ድልየቱ ክቕይር ይኽእል እዩ። ግን እቲ ብቲ ዘሎ ልክዕ ኣብቲ ኩሉ ኣይረኽቦን እዩ። እንድሕር ኣብቲኣ 100 ሂቦም ነቲ ሓደ፣ ነቲ ግን 20 እዮም ዝህብዎ። ኣብቲ ወላ ኣፕዴት ክገብሩ ከለዉ ነቲ ዘለዎ ልክዕ ነታ ሂብዎን እዮም። ወላ እዚ ክብለኩም ዝፀናሕኩ ብምሉኡ ኣብቲ ስቱዲዮ ቨርዥን እዩ ዘሎ፣ ኣብቲ ሓደ የለን። ሃውኤቨር ወላ ነቲ ፍሪ ቨርዥን ገዛ ርእሱ ሳይን ኣፕ ምግባር ኣገዳሲ እዩ። ምክንያቱ ዝኾነ ይኹን ከጋጥም ስለ ዝኽእል ብኡ ኢኻ ምስኦም ኮንታክት ትገብር። ነታ ዝበልካ ተመሊሳ ክትኮን ተስፋ ገብር። ኣብ ዝኾነ ኣብ ሰለስተ ዲቫይስ ክትገብር ይፍቀደካ እዩ። ብዓብዪ እቲኣ ተተሰይራ ኣብዚኣ ክትገብሮ ትኽእል ኢኻ። ኣፕግሬድ ዝበሃል ነፃ እዩ፣ ኩሉ ነፃ እዩ። ስቱዲዮ ቨርዥን እንድሕር ገዚእኻ ፎርኤቨር the same እቲ ፕራይስ ኣይቀየርን። ኤኒወይ ኣፕግሬድ ናቶም እንታይ ዳውንሎድ ጥራይ እዮም ክገብሩ ዝብሉኻ። Which is እቲ ሶፍትዌር ክፍት ከተብሎ ከለኻ፣ ራን ክትገብሮ ከለኻ ዳውንሎድ ግበር፣ ኣፕግሬድ መፂኡ ኣሎ። ሕጂ ቨርዥን 20 ዘሎ፣ 20.3 ገለገለ ኣሎ። ልክዕ ከምዚ ናይ ኣፕል ምሽ ኣሎ፣ ኣፕዴት ግበራ ትብለካ፣ it's the same system እዩ። ንሶም ከዓ ኣፕዴት ግበሮ ሶፍትዌር ሕጂ ዳውንሎድ ዝኾኑ እዮም ዝሰዱልካ፣ ገንዘብ ኣይኮነን ዝመፀካ፣ እዚኣ ዳውንሎድ ግበራ ጥራይ ትብል። ሽዑ ኣብቲ ናቶም ዌብሳይት እንድሕር ከድካ ወላ እቲ ኣፕዴት እንታይ እንታይ እዩ ኣብኡ ሙሉእ ኢንፎርሜሽን ኣለካ። ኣፕዴት ክትገብሮ ትደሊ ዲኻ ኣይትደልን ንዓኻ እዩ ዝምልከት። ካንስል ወላ ክትገብሮ ትኽእል ኢኻ። እሞ ኦኬ፣ እዚ ዘሎ ንዓይ ብዙሕ ኣገዳሲ ኣይኮነን ገለ ተይልካ ካንስል ትገብሮ። ተደሊኻ ኸ ኣፕግሬድ ትገብሮ ከም ድሌትካ ማለት እዩ። ሕቶ ዘለዎ ሳሚ ታይም ክስታይ ይብል ኣሎ እሞ። ወይ ድማ ክንዛዝማ ማለት እዩ፣ ዝኾነ ሕቶ ተዘየሎም። ሕቶ ተዘየልዩ ይብለኩም ኣሎ። ኦልሬዲ የለን። ሰዓት 9 ስለ ዝኾነ፣ 7 ጀሚርና፣ ቁሩብ ደንጊና ጀሚርና፣ እዎ። ግን ኩሉ ግዜ ከዓ ብግዜ ክንቅየድ ኣለና። 7 ጀሚርና፣ 9 ንውድእ፣ ዋላ እቲ ግዜና ምዕፃው እውን ገደብ ኣለዎ። ስለዚ ንሓውና ኣሮን ካብ ልቢ እንዳመስገና፣ ሰዓትና ስለ ዝኣክል ዘሎ፣ ሰዓት 9 ክንውድእ ኢና ማለት እዩ። ተኣኸለ ይኣክል መስለኒ። ግን ኩሉ ግዜ ሰሙን ሰሙን ስለ ዝበና እቲ ኮርስ፣ ከምዚ ሓጉሻ ሓውና ዝሓተቶ ብዙሓት ግዱሳት ኣለና፣ ካባይ ጀሚርካ ማለት እዩ። ግን ቤዚክ ዝኾነ ኤዲቲንግ ሰሙን ሰሙን ክበና እዩ። እዚ ከዓ ኣብ ሓፂር ግዜ ሰሙን ዘይመልእ ተዳልዩ ዝመፀ ጉዳይ እዩ። ብጣዕሚ ነመስግነካ ሓውና ኣሮን። ብዓብዩ ከዓ ኣብዚ ኮሚኒቲና ብዙሕ ኣበርክቶ ዝገብር ዘሎ ስለ ዝኾነ ማለት እዩ። ስለዚ ሕፅር ዝበለት ጣቕዒት ንግበረሉ ንሓውና ኣሮን።